Hallelujah.
ንጽሊ ሀቤከ እግዚአብሔር አምላክ እንዘ ይብል ጸወልየ ወኮክየ ወታድነኒ እምደትየ ወዐቃብየ ትከውነኒ ወትቤከልከ ምእመንየ ወዘመነ ፍርቃንየ ረዳእየ ወምስካየ ወሕይወትየ ወታድነኒ እምደገፋእየ ሃሌሉያ ለስብሐት ፄዋከ ንጉሴ ወአምላኬ ሚካኤል መልአክ ሰአል ወጸልይ በእንቲአነ ወበእንተ ነፍሰ ኩልነ መላክየ ይቤሎ መላከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ወሃን ሰላም ለክሙ ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ጉባኤ ወሰላም ለማርያም እሳትን ማኅበረ መላእክት ወሰብታይነ ክርስቶስ ሰላም ለክሙ ሰበይከ ስታውየ ለውዳሴክሙ ፍሬ እምልሳንየ ትቅስሙ ምስሌየ አለው ወምስሌየ ቁሙ ሰላም ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ለአካሎ ማዕካሉ ሰላም ለተባረከ ሁሉ ሰላም ለመላእክት ወለማኅበረ ኩሉ ሶፋነ መልክ ወስብ በሰማይ በላይሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ወለመንፈስ ቅዱስ ሰላም ኃጢአት ዓለም ደምሳሴ ኃይል የሥላሴ ወፀወን የሥላሴ በስመ ሥላሴ ከተከተይሴ ሰላም ለአፉክሙ ዘማዕጾሁ ሰላም ጽጌያቲው ሥላሴ ለተዋሕዶ ገዳም መንገላ አሐዱ አምላክ ንዋየ መጻኢ ዓለም ወልቱ አምልኮትየ በጸጋክሙ ፍጹም እምአምልኮ ጣዖት ግሉፍ አሐዱ ድኅር ሰላም ለኩል ሰላም ለኩል
እለ እሩያን በአካል አለመክሙ ሥላሴ አመሃወፀ ለሳይ እምኔክሙ አሐዱ እግዚአብሔር ቃል ተፈጸመ ተስፋ በማርያም ድንግል ወበቀራንዮ ተተክለ መድኃኒት መስቀል ተፈጸመ ተስፋ ድንግል
መስቀል
ተዘራ ቃለ ጽድቅ በትኩል ተመስከ ወፍሬሁኒ ኮነ መንፈሰ ሕይወት ተስፋሆሙ ለእለ ድዩ ወበጽጌሁ አርአየ ገሃድ በአምሳለ ልብሰተ መለኮት
ጻድቃን
ወበቀራንዮ ተተክለ መድኃኒት መስቀል ኪሩቤል ኡራኤል ወሩፋኤል ሶሮያን ወፋኑኤል አፍኒን ወራጎየል ወሳቄል ሰላም ለክና ሲክም ቱጋነ ሰማይ ዝሩነ በጸሎትክም ሰላም ለክሙ ሚካኤል ሱራፌል ወኪሩቤል ኡራኤል ወሩፋኤል ሶርያን ወፋኑኤል አፍኒን ወራጎየል ወሳቄል ሊቃናተ ለሰማያዊ ማይፈድ በእንተ በጉ ቀበዋ ዘዛቲ ያዘ ሚካኤል
ወኪሩቤል ኡራኤል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳኩኤል ወሰላም ለከናፍሪክሙ ከመ ትቀቡነ ተማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለ ትሴብህ መላእክተ ሰማይ ሳሉ ለነ አስተምሩ ለን ቅድመ መንበሩ ለዚነ ሰላም ለክ ሊቀ መላእክት ሚካኤል ወዲበ ሰናይት ከአዲ ለሰብእ ሳይል ባርክ ወለቃል ዙዝ ሊበዝ ከመትተን በእንተ ሥጋሁ ነበልባል ሰነቀል ለረዲኦትከ ልቤነ ሲማ ለማይበርነ ሸዋላ እምራደነች ራዝንሃ ወግድማ ሰላም ለሚካኤል ዘነድ ሱራሁ ይስራን ወትረ በበምስዋይ እምቅዱሳን አሐዱ ምለይተጉ ሐዋስ ባርያም መኃልዩ ነጐድጓደ ስብሐት ግሩመ ይደምስ ቡዝናሁ ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃልከ ሐዋስ ቅርነ መንግሥቱ ለቃል ሞገሰ ክብሩ ሚካኤል ለዛፊኖስ ባሕር አልቦ ዘይትማሰለከ በሳሳይ ነበልባቲታ እህትከ ማርያም ድንግል ንውየት ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት ለምልዕተ ጸጋ ማርያም ውርድ ወለጽድቅ ወልዳ ነባቤት እሳት ንውየት ዝክረ ወድሰታ ለመንፈሳዊ ትርግ ዘመናሉ እምከናፍሬሃ ይወሳይ ተጸብረ በማኅፀና እሳት ዘኮርየ ወያዋያ ነዶላይ ማኅፀንች እግዝእትየ ማርያም ይከብር ምስቢት እምጽርሐ አርያም ዘላይሉ እምክሩቤል ትርቢተ ተሳተ አውራሁ አምስተ ጾረ ዘይጸወር መለኮት አድመረ ዘይትገመር እሳተ አስዮ ለእግዚአብሔር ረሲን የሟስሙረ ግርተ ማርያም ሕዝብትየ ዘሜ
ዘለች እሳት ዘለበሳ ልሳኑ ዘለች ለአፉች ያፈበረች ትሩፍ ማንጨፀ ቅዱስ መጽሐፍ አማጽንኒ ማርያም በኪዳንጁ ፊታፈር ቅድመ ወልድጂ ወመላእክቲሁ ኃይላፍ አመስር ወልሳን ይትረተይ ወይታተም ለዝክረ ስምኪ ዘመንክር ጣዕሙ ለወልድኪ አምሳለ ደሙ መሰረተ ሕይወት ማርያም ወልደ መድኃኒት ዘእምቀዲሙ ኪያኪ ሰናይ ተፈጠረ ለሚዛለሙ እግዚአብሔር ይባረክ ወይትዓቆት ስሙ በስመ እግዚአብሔር በስመ እግዚአብሔር ስሉስ ሕፀተ ግጻዌ ዘአልቦ ሰቆቃወ ድንግል ጽበቀ ለማልብዋን ተብቶ ወይሌ ወላህ ለይበል ዘአንበቦ ከመ ሐዘን ወተሰዶ ሶበ በኩለ ረከቦ ርእዮ ለይብቺ አይነ ልብ ዞቦ እስከ ማእዜኑ እግዝእትየ ውስተ ምድረ ነኪር ትሄልው ሀገረ ኪናሁ ገሊላ እትዊ ለወልድኪ ሕፃን ዘስሙ ናዝራዊ ለክብረ ቅዱሳን በከመ ይቤ ወዝያን ዜና እምግብፅ ይፄዎ አቡሁ ረማዊ ለክብረ ቅዱሳን
ግብፅ
አቡ እምግብፅ ራማዊ አቡ
ማዊ እስከ ማእዜኑ እግዝእትየ ውስተ ምድረ ነኪር ትሄልዊ እስከ ማእዜኑ እግዝእትየ ውስተ ምድረ ነኪር ትሄልዊ ገሊላ እትዊ ገሊላ እትዊ ገሊላ እትዊ ገሊላ እትዊ ሀገረኪ ገሊላ እትዊ ገሊላ እትዊ ገሊላ እትዊ ገሊላ እትዊ ገሊላ እትዊ ሀገረኪ ገሊላ እትዊ እስከ ማእዜኑ እግዝእትየ ውስተ ምድረ ነኪር ትሄልዊ እስከ ማእዜኑ እግዝእትየ ውስተ ምድረ ነኪር ትሄልዊ ገሊላ እትዊ ገሊላ እትዊ ገሊላ እትዊ ገሊላ እትዊ ሀገረኪ ገሊላ እትዊ ገሊላ እትዊ ገሊላ እትዊ ገሊላ እትዊ ገሊላ እትዊ ሀገረኪ ገሊላ እትዊ እስከ ማእዜኑ እግዝእትየ ውስተ ምድረ ነኪር ትሄልዊ እስከ ማእዜኑ እግዝእትየ ውስተ ምድረ ነኪር ትሄልዊ ገሊላ እትዊ ገሊላ እትዊ ገሊላ እትዊ ገሊላ እትዊ ሀገረኪ ገሊላ እትዊ ገሊላ እትዊ ገሊላ እትዊ ገሊላ እትዊ ገሊላ እትዊ ሀገረኪ ገሊላ አንቀጸ ክብሮሙ ለቅዱሳን ሰአሊ ለነ ማርያም እሞ ለመድኅን
ለክብረ ቅዱሳን በከመ ይቤ ዖዝያን ዜናዊ እምግብፅ ሲዎ አቡሁ ራማዊ አይኑ ዘተገብረ ፈውስ እንበለት ወለድ ድንግል እምቤተ ክህነት ወንግስ መድኃኒተ ዓለም ኮነ ደሞጀች ክርስቶስ እሰግድ ለታምርኪ በአብራከ ሥጋ ወነፍስ በከመ ሰገደ ለወልድኪ ዮሐንስ እሰግድ ሥጋ ወነፍስ በከመ
መድኃኒተ
Yeah.
መድኃኒት
መድኃኒተ ኮነ ለአሕዛብ
ወልድቺ አብራከ ሥጋ ወነበ ከመ ሰገደ ለወልድቺ ዮሐንስ በክብር መስቀል መስቀል መድኃኒተ ነፍስነ አይሁድ ክልነሰ አመነ ወእለ አመነ በኃይለ መስቀሉ ድህነ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር እለ ለመዱ ስብሐተ መድኃኔዓለም ተወከፍ ላክረኩኒ ዘሰተይከ በእንቲአነ ከርቤ ወሐሞተ በሞተ ዚአከ ከመ ትሞት ሰላም ለስርተ ርእስክ ለተወክፎ ስቃይ ዘአዝነን ወለርእስከ ሰላም ከመ ይቤዙክያነ መድኃኔዓለም ክርስቶስ በዚህ ኮንከሳለ ፈርሃ ወደንገጸ በከየ ወሐዘነ ከይሴ ዛሳታ ሔዋንን ሰላም ለገጽ ዘይቀትል መድኃኔዓለም ዘኮንከ አድኅነኒ በኪዳንከ እምእቶነ እሳት ወእፄ እስመ ልሳኑ በሊ ወስሑ ለማሴ አይንትከ ወለእዝንከ ሰማይ እንዘላለ ሽሩ ትነብር ወጀርተ ጨላያ ዘትረይ መድኃኔዓለም ክርስቶስ ነፍሰ ዘያያቴ አኮኑ እግዚእየ እግዚአብሔር መዋኢ ተታበቅ ወሳይረ ወባሕረ ዳዊት ሰላም ለመላትይቀ ለተወክፎ ስቃይ እለ አጽነና ወለአእናፊከ ሰላም ዘያስተፍስሕ ኃይሊና መድኃኔዓለም ዘቆምከ በአውደ ቀያፋዋ ቤዝወኒ በመስቀልከ በከመ ሰማዕኩ ዜና ምንተ ይበቁዐከ በዚአየ ሙስና ሰላም ለከናፍሪከ ወለአፉከ ዘጥዕመ ከመ ወይን ከራሚ ምረረ ሐሞት ፍጹመ መድኃኔዓለም ክርስቶስ ተትገብር መንበረ ተማፀንኩ በኪዳን ኢታስማኒ መርገመ በዳሪት ዕለት ሰላም ለቃልክ በዲበ መስቀል ዘከታ ወደ እስትንፋስከቶም ጊዜ ሰቀሎ ከአሚሃ መድኃኔዓለም ስረይ ኃጢአቴ ውዛ ወኢታማስና ለነፍሲ እጸናከ እስመኒ እምድኅረ በላይኩ ሥጋከን ሰላም ለጉሬት ክቡር ወሉል ወለክሳድከ አይሁድ ዘሳብዎ በሀብ ለክርስቶስ በቀራንዮ ስኩር ለኒ ማርኩከ በእንተ ማርያም እስመ ኄር አልቦ ለሌከ
እለጾረ መስቀል መድኃኔ ዓለም ክርስቶስ ዘይታምር ተማጸንኩ በጻድቃኒከ እስመ ወሀብኮሙ ቃል ጸውዐ ስመክሙ እምሄሪ ተማጸንኩ
ጻድቃን አኔ እስመ ሀብኮ Ah
ችሮ
Oh
ሃሌሉያ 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 በአማን ቃልከ አዳም ዘተሰቀልከ በእንተ ኃጥኣን በአማን ቃልከ አዳም ከመ ትቤዙ ነፍሰ ጻድቃን በአማን ቃልከ አዳም በአማን ቃልከ አዳም Hey
አሜን
ተማይፀንቁ በችዳንከ በጻድቃኒከ እስመ ወሀብኮ ሙቃለ ዘጸውአ ስመክሙ እምርቢ መድኃኔ ዓለም ሀበኒ ለስብና የምዕራፈ አጽራረ ነፍስ ለይጻረሩ ንዝልፈ በዓራተ ቤታ ለሲኦል ይኩኑ ሰላም ለአእዳዊከ በወይዘደም ጥሙቅ ለወለ መዝራእትከ ዘይቀትል ጋኔነ ቀትል ወድድቅ መድኃኔ ዓለም ክርስቶስ ፈጻሜ ስብረት ወሳይክ ጊዜ ተኰልኰለ ደመጎቦ ከመብረ ዜናከ ተሰማ በዓለ ወሰን ሰላም ለኩርናእክ ወለእመትከ ማዕድ አመዲ በመስቀል ተሰፋ መንገለ ይምንወፅእ ለከ ክርስቶስ መድኃኔ ዓለም ከመ ታብአኒ መንገለ ገነት ኤዶ ሀበ አልቦ ደዌ አልቦ ሕማም ለሔዋን እምነ ከመታሰስ ርጌያ አንተ ኑር ክርስቶስ ለነፍሰ ኃጥኣን ምስካያ ወአንተኑ መድኃኔ ዓለም ለዓለም ጻያ ሰላም እብል አስፋረዲ ቅድሳት ዘበላይ ሌዮን ዘጽፋት ትእዛዛተ ኦሪት ቃላት መድኃኔ ዓለም ክርስቶስ ታየን ለምንት ወፎ ይብልዋ ለነፍስየ በከመ ይቤ ዳዊት ዘስእለከ አምላኬ ወኩሉ ሰላም ለገቦከ እንተ ያስየስል ትካዝየ ወለከርስከ ዘኮነ ህዙናነ ዓለም ናዛዝየ መድኃኔ ዓለም ክርስቶስ ሙልአ ምሕረት ከመ ተከዝየ ቃለ ምሕረትከ ታሰማኒ ማእዝየ እብለከ አምላኬ ወኩሉ ጊዜየ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ መድኃኔ ዓለም ክርስቶስ ሕፃን ዋርጋዊ እፎ ቀሰፉከ ለነፍሰ ኃጥኣን ኖላዊ በአውደ ጲላጦስ መስፍን ከመ ገብረ አላዊ እግዚአብሔር አሐዱ ወእግዚአብሔር ሰለስቱ እስመ አንተ ክርስቶስ ለነፍሰ ኃጥኣን ሕይወቱ እግዚኦ እግዚኦ ይንጥፋ በከንቱ ሰላም ህሊናከ ጸዳለ ምስራቅ ወምዕራብ አዲ እምሰሜን ወስረ ደቡብ መድኃኔ ዓለም ክርስቶስ ዘትትነበር በላለች ሩብ ዘወረድ ከመንገለ ምድር መንገለ ሰማይ ርሂብ ከመ ትፈጽም ኩሎ ፈቃዶ ሰላም ለአማኡቲከ ወለነዋይ ውስጥ ከቅዱስ ለሃጥብሲ ቅዳሴ ሥጋ ወነፍስ መድኃኔ ዓለም አድኅነኒ ተስናነ ዓለም ወባስ እስመ ኄር አልቦ
እንበሌከ ክርስቶስ በሰማይ ወበምድር በባሕር ወየ ሰላም ለእንብርት ግብረ መንፈስ ቅዱስ ዘአተቦ በመልተ ቅዱስ ጸልዎ መድኃኔ ዓለም ክርስቶስ አድነንም ተመንድቦ ዋባኒ ቤተ አቡከ አመ ይገብር ከብካቦ እስመ ዘእንበሌከ ባዕድ ዘአምር አልቦ ላቄ ኃይለ አርአያ እግዚአብሔር መሐሪ መድኃኔ ዓለም አንተ ጊዜ ሁረትየ መድኃኒ ፍኖት እስመ ፍኖተ ጽድቅ ለግሙራ እያአምር ምንተ ደበቀ መድኃኔ ዓለም ክርስቶስ ቃለ ዚአከ ዘኢየሱ ናና እግዚእ ከማብየ ታንሶስ እስመ አንተ አምላከ ኩሉ ለዓለም ሞገዙ ሰላም ለሰኮናከ ፈጸም የፍቅር ወሰላም ዘወረድከ ታሕተ ለቤዝው ኩሉ ዓለም መድኃኔ ዓለም ክርስቶስ ኃይለ አርያም እፎ አሃዙከ ድካም ወሕማም በፀዊረ መስቀል ክቡድ ከመ ገብር ድኩም ሰላም ለመከየድ በቅጥራታ ሐፂን ልኩ እንበላ በሳ ወጌጋይ ገበሬ መላእክት ወሰብ መሐረነ ሊተ እግዚአብሔር እግዚእ ጊዜ መጻእትከ በዕለተ ፍዳ ጽኑ እስመ አልቦ ዘከማየ በቅድሜከ ኃጥእ መድኃኔ ዓለም ክርስቶስ ዘኢትረከብ ምዕራፉ ለዳዊት ፍቁርከ በከመ ይቤ መጽሐፉ ዘጻመ ወበዓለም ያሃዩ ለዝሉሁ ሰላም ለዶምድ ዛድም ወበአት ራቢዮም ሙደርደም በቀራንዮ አይሁድ መድኃኔ ዓለም ክርስቶስ ይትሃበኒ ለባዕድ ዘስለካነ በልሳነ ሥጋ ክቡር እስመ አልቦ ዘከማከ በቋዒ ዘመን ሰላም ለመልክዕ ዘተጠምቀ በደሙ ለጻድቃን አኮ ለቤዛ ኃጥአን መድኃኔ ዓለም ሀቤት ደይስ ለለድ የሰሙ እስመ ሰማይኩ ርሩተከ በከመ ትቤት ቀዲሙ በላይ ለመስቀል አባ ስር ሎሙ መድኃኔ ዓለም ክርስቶስ ከመ ትቤዙ ዓለመ አሜሃ እግዚእ ፀሐይ ወወርህኒ ተመሰለ ደም ሰላም ለዲን ዘተሰዳደ ዘመዓዛሁ ጽጌረዳ ወለመቃብር ደዘኮነ ለኢየሩሳሌም ባዕዳ መድኃኔ ዓለም ክርስቶስ በቅንዓተ ሰይጣን ዘይሁዳ ሞትከ ወተቀበርከ በመቃብረ አዲስ እንዲዳ ሀበ ኢተቀብሩ ለሔዋን ውሉዳ ሰላም ለትንሣኤ ትንሣኤ ጻድቃን ዘከሰት አቀብተ መቃብር አይላፍ
እንበለ ይስሙ ግብተ መድኃኔ ዓለም ክርስቶስ አስተሰልደ ጽልመተ ትቤሎሙ ለአርዳኢከ አርኅዉ ኆኃተ ርግዘተ ደቦየ ትርአዩ ሊተ ለትንሣኤ ከመ ዘንቃምዋ መንገራሪው ዘኮነ መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዝእየ እምዕፀላይ ርጉም እንዘ ስለከ አነ ገብርከ ድኩም ሰላም ለእረዝ ደመዛነ መብረድ ወነዷዷድ ከመትፈን መንፈሰ ደም በአምሳለ ነፋስ ወነድ መድኃኔ ዓለም ክርስቶስ ዘመንግሥትከ ዋሕድ ይቤሎ ደለለለቱ ሰማያውያን ነገድ መንግሥቱ ዘላለም ወምኮናኑ ለትውልደ ትውልድ ለእርገት ዘፈጸመ ቃሎ ወለምጽአትከ ከኋላ ተያዘጋብ እምኀበ አቡከ ክርስቶስ መንበረ ስብሐት ዛሎ አውረድከ መንፈስ ቅዱስ በአምሳለ ነፋስ ወአውሎ ሶቃትያትየ ያዊ ወያሪ ኃይሎ አልቦ እምሰብ ዘከማይ አበሳ ኃጢአት ረባሪ ዋልቦ ዘከማች እግዚአብሔር መሐሪ መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ገቦከ ኃጢአት አስተስሪ አመለኮንኖ ዓለመ ትመጽእ ዳሪ አቄርብ ወትረ ስብሐታቲከ በሕማም ወበጻዕር ወበካይ ወበጋር መድኃኔ ዓለም ክርስቶስ እግዚአ ሰማያት ወምድር አስተዳሉ ሲሳይ በገዳም ወደብ እንዘ ስለከ በልሳን ገብርከ ኅሱር አጽማኒ በእዝንከ ወተወከፈኒ ነገረ ሰቀቃ ውፅእ መድኃኔ ዓለም ክርስቶስ ባውደ ጲላጦስ ዘቆምከ በእንቲአነ ዓለም ኮንከ ዘአምላክ ተረፈ ዘገቦ ሊረዳህናት ረመሰራቂ ወፈያት ወሎደ ራሄል ወልያ አሰሩከ በድኅሪት መድኃኔ ዓለም ክርስቶስ ዘተወከለ ሞት በእንቲአነ ረገዙከ በኩናት ለንጹሕ ሥጋከ ከደኖ መሬት ኦ ክርስቶስ ዘአቀሙ ከቅድመ ገጽዋነ ልባራ እግዚአብሔር ዘሲና ወእግዚአብሔር ዘገይስ በእንቲአነ ሰቀሉከ ዲበ ዕፅ ወወደዩከ ውስተ ዝርሉ ተማይፀንኩ በጸአተ ነፍስር
በጊዜ ተሳቶ ሰዓት አማስተዩ በያዘ ምስልሃሙ እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አለቅለቀት ምድር ወተከስቱ መቃብራት እስከ መልአከ ሲኦል ፈርሃ ወደንገጸ ሞት ተዘከረነ እግዚኦ በመስቀልከ መድኅን በከመ ተዘከርኮ ለፈያታዊ ዜማን መድኃኔ ዓለም ኖላዊ ቀበነ ከመ በእንተ ኃይለ ብእሲህሙ ወለብእሲ ሕዙን ናዝዘኒ እግዚኦ በውዳሴከ አጸሩ ከማመዚያነዮም በተቀን ወታይድ ወእግሪ በቀራንዮ ገዳም መድኃኔ ዓለም አድኅነኒ እግዚኦ በዘዚያ ሕማመ ሥጋ ጽኑ ወሞት ይዜኑ ዜና ሞት ዘነጸረ ወዘሰማ መድኃኔ ዓለም ክርስቶስ እንዘያነብ ልሳኑ ባርኮ ወቀድሶ በመልከጼዴቅ ካህኑ ወላዕሌሁ መንፈሰ ከፈኑ ዘፀውያ ስምድር ወዘደብረ ተስራረቀ በለተ ፍዳ ይኩን በጀ መድኃኔ ዓለም ክርስቶስ ዘእምቅድመ ዓለም ነበርካ አልበርቲከ ዘተሞቱ ጦሞቅያ ከፈታይኮ በሞትከ ሙታን አንሳይከ ለህጥዋ ምግባ ገብርከ ዘርቶ ሃይማኖቱ ምስለ ቅዱሳን ይኩን ማኅደረ ቤቱ መድኃኔ ዓለም ክርስቶስ አድኅነኒ ሞተ ከንቱ ኩሉ ከንቱ ከንቱ ንብረቱ ኩሉ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቋን ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰር ንጉሥ ስብሐት ለከ ኢየሱስ ቃለ አብ ቅዱስ
እግዚአብሔር እሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕካ ለባሕር ወኃይልከ እግዚአብሔር እሰ ወገብረ መድኃኒተ አንተ አጽናዕካ ለባሕር በኃይልከ እግዚአብሔር እሰ እምቅድመ ዓለም ወገብረ መድኃኒተ በማእከለ
አጽናዕካ ለባሕር በኃይልከ እግዚአብሔር ወንጌል
መንፈስ ካምርሐና በኃይልኻ ደግፈና ግብርና ሓዲካ ተዓርቐና ከም ምሕረት ካንበር ከም በደልና ይትኺደና ትሕጂ ዝንበብ ቃልካ ድማ ኣምላኽና ንዓና እዩ ንዓና ምዃኑ ሰምዕና ክንነግረሉ ኣብ ቅድሚኻ ኣብ ክንዲ 1 30 60 ምሰና ፍሬ ንፈርየሉ ሓግዘና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ንኣሳና እንደቀልና ካብ ክፉ ኣድሕነና እምበር ኣብ ፈተና ኣይተድበና መንግሥትን ሓይልን ክብርን ዘለዓለምነትካ ይኹን ወዝእትየ ማለት ብናይ ቅዱስ ገብርኤል ሰላምታ ሰላምካ ሕልና ኸድንግል ኢለች ስጋኸ ድንግል ኣደ እግዚኣብሔር ፀባኦት ኮይታ ሰራዊት ሰላም ንስኺ ካብ ኣንስቲ ብላት ኢኺ ረከርስዎም ንኽይዎም ተጸገም እግዚኣብሔር ሚሳኺ ኦ ፍስቲ ደስ በልኪ ኃጢአትና ሰሪና ፍትወድድ ኢየሱስ ክርስቶስ ወዳና ምሕረትና ንኣብ ወንጌለ መንግሥቶ ጽድቆ زعوفين أوفيكك أويا دياكم نسه وأمنه اسمع كربت من قصة السماوات أولو جريس أقويتا كاب وانجيل ماتيوس ود مزمورن هواريان زنقلك البارخ من خبر من قصو زل عالم كبرن مسكانا نعيكوهن وانجيل ماتيوس معرف أسرا كاب قطر هذا حساب 19 من قصة السماوات نتغلط وينو سوي علات كسامما عنقيرو زوج بعل بيت تمثل مسوم سوي علات نمعلتي حدا دينار مستسامع نبعت أغلط وين سددهم دما بسالسي 9 عبلو مسوسة قالوا أتكا عيه زي بلهم أبعدا قادو لهم رأيه نعطاتهم كأن سغاتكم من نبتعت أغلط ويني كيدمو اتزقبا كهبكم إيا بلهم نساتهم كأغلو كم بحدش ما بسادسي ساعة بتا ساعي 9 نبيل وطيو كوم قبره دما بمبال 11 ساعات وطيو كالوت دو إلهم رخبه نمنتاي كملو معلتي بزي عيو أبز دو اتبلو بلهم نساتهم على الزو على الناس إنا قلوه نسو نسغاتكم دما نابتعات أغلط وين غدو اتزقب أغاات وصلو بلهم مسما سيه اتبعادات أغلط وينين عزاز بيتو نتمسب على تسوع عيوم كعبد حروج جمير كاكا كساعتهم قداموتو علتهم هبهم بلهم بتمسب مبل 11 ساعات قريبهم ددينارهم تقبلوا بتهم قداموت مش قربوا قنا زبزح زقبلوا مسلهم نساتهم كعادة دينارهم تقبلوا مستقبلوا بتبع البيت أعظم زمو نزم حان 9 تراي زعايو دحرات نحنا دخام معلتن دارن زصرنا مسانا أدلادل كايوم بلو نسخاء ملسي نحدا خباتاتهم بلو حركاية عمز خان وحدا دينار دو أيتسمى مع خانن زبس حكا دا حسكا خيد نزد حراي دما كندتناتكا كوبو فقادي إيو ويش بتجنزب يزدلخو كجبر دو أيتفقد اللين إيو ويش أنا حيوين بمقاني عينخا كأن إيا صوعسي بزحات إيوم حريات قنا حدت إيامو كمو أتم دحرات قدامات كونو أتم قدامات دحرات كونو إيوم يسوس نبي يروساليم كليب كله نتام 10 كلتا دك أمازامرتون بينهم نام قد وصلهم بلهم دما إنه نبي يروساليم نديب علنا ودسب كا نليك أون تكاناتن نصحفتن أحلفهم كبوا موتون كفر دلويهم كلا قصلون كجرفون كشقلون نهزاب أحلفهم كبوا يوم مثال سيت معلتون كتنسئي ولهم سماين مدرن كحلفيو قال يجناي كحلفني بلا كرسان دك أمزامرتون أمن قال قدسون
እስመ አንተ ትክል አንጽሖትየ እግዚኦ ወበቃልከ እለ ለምጽ አንጻይከ ወበመስቀልከ ለጻድቃን አብራይከ እስመ አንተ ትክል አንጽሖትየ ወበቃልከ እለ ለምጽ አንጻይከ ወበጽጌያት ምድረ አሰርጎከ ወበመስቀልከ ለጻድቃን አብራይከ ወበጽጌያት ምድረ አሰርጎከ ሃሌሉያ ሃሌሉያ እስመ ውእቱ ክብሮሙ ለቅዱሳን ክብሮሙ ለቅዱሳን መድኃኒቶሙ ለጻድቃን መድኃኒቶሙ ለጻድቃን አሰርገዋ ለምድር አሰርገዋ ለምድር በጽጌ ሮማን በጽጌ ሮማን ስብሐተ ዋህድ ስብሐተ ዋህድ ዘምስለ ምህረት ዘምስለ ምህረት በመስቀሉ ወበቃሉ በመስቀሉ ወበቃሉ አይበዮሙ ለአበዊነ አይበዮሙ ለአበዊነ ሃሌሉያ እስመ ለቅዱሳን መድኃኒቶሙ ለጻድቃን አሰርገዋ በጽጌ ሮማን ስብሐተ ዋህድ ዘምስለ ምህረት
ዘምስለ በመስቀሉ ወበቃሉ በመስቀሉ
ለምድር በጽንየሮ ዘምስለ በመስቀሉ ወበቃሉ
ለአበዊነ በመስቀሉ ወበቃሉ በመስቀሉ ወበቃሉ አኢበዮሙ ለአበዊነ አኢበዮሙ ለአበዊነ በመስቀሉ ለዓለም
አሰርጎካ ለምድር በጽጌ ሮማን ስብሐተ ዋህድ ዘምስለ ምህረት በመስቀሉ ወበቃሉ አእመዮሙ ለአበዊነ እስመ ውእቱ ክብሮሙ ለቅዱሳን መድኃኒቶሙ ለጻድቃን አሰርገዋ ለምድር በጽጌ ሮማን ስብሐተ ዋህድ ዘምስለ ምህረት በመስቀሉ ወበቃሉ አእመዮሙ
አብራይከ
ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ትንሣኤሁ ሙታንም ቅድመ ዕርገቱ ሰሰማይ ሳል ወምሮት ያሉ ምስለ ኩልነ ህዝበ ክርስቲያን ወምስለ ነፍሳት ሀገርቲከ ወአማቲከ ለዓለመ ዓለም ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ለእግዚአብሔር
ونخلطه بحياة زمان كابيتان إنكم مسكنا نفير كلنا بعرض محرقتان يسوع تاريا زمان كامنا كريم عالم كابام تولد كان مسكنا كلنا قدسان وزعربنا يخط غالي خان سخاف زي قرن كنا بعلوق سرايت ملاك تمسكني خان بإزاي تفتر كان وعز فتر كان شون قدسان زي تمرمري خان مسكنا خاصور بابنا قركنا ممريخا زيت أف برهان أتصفخنا نعاكا مسكنا كبرن قدسنا نقرب لنا أو بيتا نحنا بارت كان مسكنا نوفل لنا زبخان عخا يمسكنا له بسقاز وانكا رساي مرو نفس زفتر مزقبت وبرداي منفس قدس بمابزبت ممر قدسان مسرت عالم زوانكا صلوت نصحان تقبل هو اللي واحدنا أخانا مسقنا لنا قدامي مخرنا يبكال نزم نصبع كان أنا نخلص خو الناس كا سقاز هبكانا نصحيخا ونورو زي بلو نصحبو ساعتهم كنكونين زي بلاشو وهبتو زلو نتنبر سلبزع من خاتم الملاخت خمس قروا زفتوهم عالم كي تفتر زنبر زي تفعل الله إلى مرانيها نتابعنا زنبر مزقبت المتاريخ بفقاد أبوها براكالنا كم معموق ظلمات نبرهانا وصاكالنا كم موتان حنكاي وتابكالنا كم بارنت حرا وصاكالنا بمسكال كانا بتاب سماء زل أبوها غرب كالنا بونجل مرح كالنا بنبياتو النازز كالنا وأملاح بعضها هذا غرب كالنا سلزو قيتان حنا برد كان عخانا أملاحنا خنودسم بزي مقرات كل ساعة خنا مسكن برهانا بالنهز والنعهاي ودس اللوج وكل نفس وروح كل نفس صالكم باغاصني عمنور منافسم سوام سباولات كوانا زداخ كاتفات ودبي وزخون كانن سغاغا نبتنا يزل عالم تسفى مدحن زلو صوغمي غوي زخون كانن سغاغ نتوام باري چنقو تدحن نتوام دربدا زلو غاب صغات تحو نتوام طر ماسر زلو مساعتهم تنبهر كما سرت مزفت حقنا مساخين زوخين زان زومنتهم صامود ما بمسكل زبجوم نتوام توكلنا كل معات كوانا زملس نزرق نسغاغ غويتا نبياتنا ورياتن بحبو نزا مسكن خان أخان ودسنا مسكن كان لنا أما دريوات من تخن عرف بأخامي نفقر كان نكبرنا بتزاد كم ملالس كبرنا وقويتان كلنا عشتن عبيتن ما حضر النوزبن نقاسان مقاسين بمرت كحلو وقويتنا أملغنا بروح من قسنات كإمه قد معالم مسكانا أغن ولدن منفس كل سنة كبا لمن كل ساعة نولد ولدن زي ودان زي العالم عالم العالم عالم سقا زق زيابير يا هالو مثل كلك
ልብክ تجميرو زي نبر برهان نعلم زفتر أيو نبي وزبر زي حلف حقوز كم عنك في سرما زوجا خانا زي الكبران كاتك خانا نتنبا خانا من كما صرت فتح خاب من نتكلم خانا كل ساعة كبر زي خمسة مزنبر نتاب بمفرح بمر عادل نتلمون نبزيت كلمة حساب كل زفلت كلمة حلنا غاز بربر كلم منا يوزد لنا فريد بفقادو يبنا بزي مترتار كنزوع خلنا نسمعنا زي مربر برهان نقول سراوي سمعت يونايتم حجر ومزنا برليك أنا بلاغت مسكانا مالي سمعي أوه قويتان لمن كالنا سمعنا نعخان مسكن نعخان ودس نعخان بارغنا لنا باخان ما هنسنا بمن زي قارس قال هبنا أوه قويتا نحنا بارد كان مسكن كالنا لم سمعت من سيف أمام تحت معوي سمعت وسون كيم نمازل فن سلمات كاسقا يبران فترة زي عرب صاي زي تفبراتيو لزعب له قدسان زبر صاي بمدفتان كل سلمات عالم فترة شابنا مدحان تولد كان كل تقلص كان نفس ملس كان سخاخان كل دما ببزل قديم كحلقان ملاك تفتر كاب بقول جس عالم نمدرس فتر كان سخاخا كاب تنتتوبنا عمران كبابنا بز عالم تلاقى زلاوي زي برسن زي مرمرني زي الرأمن فسينا الزبسر كان نسخة مسكني قاسم كان مستنكري وقويتام انت زنحنا بارد كان ودشك كالونا زودس مسكانا نسال ساي غزي انا بخانا قرب لنا زي لوطنا اتكامنا تابكانا بوخا ما صرت موت سعر قبر كانا كابسب مرحته قولنتم باخا زامنو كن حلينا ذهب كان ساخان كل حي صلاي بفسر ذهب كانا زي فتح فتح المام صب خفر قبر كانا اما خلناهم كان معركانا او قويتانا تبذل من خاسم عيوم وقويتا زمن اللي من كان عين كسساب غزي خسساب العلز لاينا دعوتها بنا كم تلال صلاح حلو زي قارو صلوتها بنا وزل العالم أو نقص مع المبلغ صنع عند زختمات كاتقبل بحتيات نزرخش محرز كانس نعيا شو علب لطفات ملس أبيت ما صرت نزلون عدحن وقويتانا نملخنا برغم من قصنات كايمو نخلنا تقعخنا لكون سونسنا لك زيو أملاكنا من
عين لبنا نازبرا قدنا سلمات حنا والخير كونات كايمرو تغلل كنا نسخاها نتنتفعت وفينا تسب مسكر الدعاء عن كايب زي تفكع دس كايب تذكر ما ستتفق نتتفقد لخايب ما تودغان توجه خايب قويت عم انتزي احنا بارد كان مسكنك كالو نسيبها كالنا لي كان بلاغت بزي قوارض مسكانا ماليت كل ساعة مسكون هايخا او قويتا زي اقاعت باكوتت ماليت كل ساعة مسكون هانا كبر مسكانا ايو قدم سخاز نبري ناتكا قال ناتكا مخر ناتكا طويب ناتكا مصحن للاكا علم كي تفتري مساخا هلو زخونة وتبهر سبن مدحام بسقاز تقلت قال كبارعو تحاتيات حرازو صارنا ودغان فولهان قويتانا يسكر سوسي سلزو قويتا نحنا بارد كانوا ودسك لنا نويدس نفس تحوتها درين كنو من فشل الزيبلين تم تسرد قبل مزر دمن نتما برغرغ حتى الدوحي تم صاغي مدحن تمياز حلن بفعز بكر لما اركم منا زار كان زمسكر لما نصحن مدري ام بسرك نسسو وسمعيد مبلت كداني اذا ختام ازال نتامرم كان امنت انقوا منفس نفسغان حلن كون تقلبت كريستيان كل مرازب وقيتا كعرفنا كل سنه خنا ودسنا بوامتل منغس قبل باتنا نفلط قالونا باغام بقرو دخان قيتنا يسمبو مسكانان سنعتن زلكان زل عالم عالم زبتو لك سبات وإهز العالم بماريام ولادت لمننا محر أملاك محرنا يقربها لأملاك قبلنا مهليتنا مزمرنا أطعنا صلتنا تقبلنا بتحجي نرجو مسوات لما أملاكنا نعخان خبري نعنا لما قز كامر أي قبلنا زعلت زي واقاز غفل كالنا تبجخ لنا مسكز وعال كالنا كله سلنا لكا تقبل كايو ذكرنا نستنتنا عبيت كالنا مو ويتانا أملاكنا مدعنا يسكر سوس مسمن بسرعة مستمسد ما كم تنتبه ما كانت تسقلش تذكر كايو نعنا لما ذكرنا كم محرت كامبر كم بدلنا يتغيدنا ودسا مودات ونتسبق أي مودات كلنا تسبق لنا نعلى بسلام نزاد لنا أي حجر سلام نهجرنا نهزبنا نقرابتنا أمنا سلام هبنا أبحمام زلوا فوسنا وحزن زلوا سنة نعلنا تجنيهم زلوا رجولهم تميم زلوا نسعدنا بسقاب نفس تعطفت حالنا فحزوا ولا أقبلنا أتسببان زلوا دما مصرف ترلهم أبسمات نبرابونا سماعي كردس من استغاث مصاف أركان تاب سماعي كون المام زلون نالت مجبنا لهم هبلنا نحن زبدلنا بردلهم لعلقنا لهم بدلنا نعبسنا لقدنا ببعضنا نعمل رفتنا من يشترن حايدك وذكر مريم من السلام Amin.
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ዘቕርብሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብንካ ናይ ትሕደጎ ደኣ ከመይ ከምቲ ነቲ ዘይተጠንቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ዳንኤልትኻ እንፅን በሎ። ነቲ ምእንታኻ ዝልሙኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልሙኖ ንስማ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ስሕቶም ኮነ ንስኻ ደኣ ስለምንታይ ከንቱ ኮንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓፅውልካ እያ። መርዓዊኣ ኣብ ዝመፀ ግዜ ሕፅኢቱ ንመርዓዊኣ ማዕፆ ትኸፍተሉ ትምግበ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ካብ ካብኡ ስጋኡ ክበላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓው ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓው መብልዕን መስተን ዝኾነ ድማ በዓሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩክ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ኣብ ርሳኹም እዚኣን ቤተ ክርስቲያን ኢካ ህንፃየ ናይ ሴዳብ ደገታት ከጥፍዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካ ኣብ ሰማይ ተኣስረ ክኾኑ ኣብ ምድሪ ዝፈታሕካ ድማ ኣብ ሰማይ ተፈትሐ ክኾኑ ዝበልከ ንስኻ ኢኻ። ሰቡትና ንፅምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብዓይ ብቓል ባሪኻ እውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ኣለዎምን ተማሕፀኖምን። ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ። በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ኣይ ብቓል ባሪኻ እውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ኣለዎምን ተማሕፀኖምን። ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ። በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ኣይ ብቓል ባሪኻ እውን ተፈትሑ ይኹኑ። ኦ መሓሪ በዓል ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንፅምባረትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም። ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተ ይስረየለይ። ንኩሎም ሰብኡትና ንፅምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦም ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ተፈትሐና ነፃ ዝወፃና ንግበረና። ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኹም ፍትሓኒ። ኦ ጎይታ ኣኢርፍ ነብሲ ኣቡነ እንጦንዮስ ኦ ጎይታ ንብፃም ጳጳሳትና በመቃሪስና ባሽነዳን ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ንኤጲስቆጶሳትን ቀሳውስትን ዲያቆናትን ኣናጉንሲስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘለን ዘቕታማትን ሰቡትን ኣንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝባኻን ኩሎም ዘክር። ብእምነት ክርስቶሳት ንዓዮም ኦ ጎይታ ብቑና ሃይማኖት ፀኒዖም ንዝመቱ ቦታትና ነዴታትና ንኣሕዋትና ንሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር። ኦ ጎይታ ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከም ንርሕ ግበረና። ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና። ስምና እውን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈ ይወፅእ ሓፈልና። ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ሎምን ኩሉ ሰዓ ንዘለኣለም ዓለም ኣሜን።
بسم آبن والدن منفس قدسن حدا أملاك منفس قدس بأغاب سمايات وريدو نزم أسوات زل اللان قدس اللان على زياغ كنت تفرح يا زا سعد يا كنت تسمم يا سلام إزيابي المساين مسكل لغم من تخلو بسمنا بفرحاتن قومون صليون ويتعكسس كيف يتمثلو تقداسي ويتمتعهم قروان يسرد بيت كريستيان ماما سنك ديابير واستقر قمت كدوانكو سمايا نقزتك ومنفس كما زبارو ناريات أبتليسون أنتي ودو مسوذ وركنسو دوسي تابنايو بس زورد سمايات يهيوت لكل عالم قويتان قربان زنا أغان زقربون من توم تنزقون كل ما بسماء زل حسب أبسماء زل عصفة محبا بزبط ما بزعل زيانة بغان زمسال كباري تقبل له قربان أبيل صادقا مسوعة أبونا أبراهيم من كابتا ولد كنت سانتيم كم تقبلك كم بزعن عدن حبو انقورن زي أخواننا عبارتك أما أم تقبل أويتهم كل سنات كاملة قدوس سمك أمدرخم ذكروا أبسماء زل من قصة ذكرهم بزو نزل على ما يتحدقهم وميتا قزكا دلخو ناتكا قدلخم قزكا بايتم لس تقضي عاد ما كبار يا خايت فلا ردا أخنني أيتك دفن أملاقين الحنين خمو شلال أيت بلن أولو جريس يسوس كرسوس ودهيا وزيابير أبيس من تصفى الموت أنا على تنيني آمين كرسوس أملاقنا زهب السزين سرت حتى يزغاخهم بحق بيمان كعتب بيدكا ومبارخ بحيلك قدس منفسك زهب السزين نسرت حتى يتزبخا يقول آمين يسوس كرسوس لك كانت يوسف نيكوديموسن بلوس بفتان كم تقول زها مهم تقبل كانوا كم مسمر لنا آمين يا رب سريت حتيات نمركاب زقداس يزي مسكانا زي عبيت زي قبل يكون حيل برهان قداس النزاب يتكرسيان زي يكون آمين يا أملاكنا أبركا قربان أبيت تقبل كانوا وتمركبنا أبراهيم أبرسن باني الياس بن بكر مليوس نداويت أب دورانا إيا بيساويت بيت مقدس كنت سانتيم كم بلد تقبل كاكم ونقدسم كازقربو نحات باريكم وبأن قرآن تقبل بجحات ياتهم بزعلم زنبز مسن سناي واقف ديو لمن كل ساعة نزل عالم እግዚአብሔር ጓሳየዩ ዝጎለኒ የብለይን ኣብ ልሙ ሽቃይ ወለኒ ናብ ዝዓርፍሉ ማይ መርሃኒ ንሱን ነፍሰይ ይሄዳ ምእንቲ ስሙ ኢሉ ብመንገዲ ፅቅሪ መርሃኒ በተረካን ምርኮስካን ይፅናእናን እዩ ንስኻ ምሳይኻ እሞ ቡሩባሮባ ድነሞ ጠቋን ዘልኩ ክፉ ኣይፈርንየ ንስኻ ቅድሚ ገጽ ጽላተይ ማእዲ ትስራእለይ ንርእሰይ ብሲቲ ተለኸዮ ጽውየ ጀርብባ ኣሎ ብሃቂ ሳህልን ምህረትን በኩሉ መክሰባኒ እየን ኣብ ቤት እግዚአብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሰዓት ንዘለዓለም ኣሜን
ኦ ክርስቶስ ኣምላኽና ናይ ብሓቂ ጎይታና ቀናናይ ገሊላ ምፀውዖኻ ናብ መርዓ ዝኸድካ መዝባረካ ለምነት ማይ እውን ናይ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበን ከምኡ ግበሩ ሕጂ እውን ባርኮ ኣንፀሃዮ ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኩን ወይን ደስታን ሓጎስን ምላእን ሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ኩልና መጽንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ኩልና መጽንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረኒ ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታየን ምእንቲ ዝመስዋዕቲ ዝንጸልዩ እግዚአብሔር ስለመንካ ሁሉ ማኸናት ወሁሉ ክርስቶስ ካህናት መስሆል መስቀል ተቀለን ናይሮን መዘዝ ካህናት መስዋዕቶም ተቀበለ መስዋዕታን ቅርባንካ ምርገጽ ይቀበለልካ በላምነ ዘበሰማያት ኣብ ሰማያት ዝነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ናን ዝወደና መዘለኹ እንተሃደና ክንበደና ሳናህደገና ከውኳድና መላፈተና ይደቶን መንግሥትን ኃይልን ክብርን ዘለዓለም ናትካይም አሜን። ዋዴና ስምል ማርያም ላይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ምስጋውን ድንግል ኣድል እግዚአብሔር ጎይታ ሰላም ሰላም ለክለኹ ንስኻ ንዝብርኽቲ ኺ ለማሕፀንኩም ብሩኽ እዩ ወምልደ ጸጋ እግዚአብሔር ምስ ዝደስ በልኪ ኃጢአትና ንኽሓድገና ነፍትወልደ ኢየሱስ ክርስቶስ መንታና ምሐት ለምንም አሜን። ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኸለትካ ይሓልዋ መስዋዕትኻን ቅርባንካ ብርገጡ ይቀበለልካ ኦ ጎይታ ንኸተድሕነኒ ስምር ንበል ሰለስተ ጊዜ ጎይታ ከተድሕነኒ ስመር ጎይታ ከተድሕነኒ ስመር ጎይታ ከተድሕነኒ ስመር እንሳብ ኣብዘት ዘለናዮ ብፍርሃት እግዚአብሔር ጸጥ ኢልና ንቁም። ኩልከም
سوّرنا ردينا يحلونا نقربنا تقبلنا تمعقبنا نطيعنا سعدا سعد ياونا بصحنا أيون حجهم بزعد السعادة زيان بكل زمن وطنا بفلسم سلام كحلونا آها زي كله እግዚአብሔር لعل كل جبران ما أنت كل جبران أو است كل جبران نمسكنا كلنا سلسور كنا ندردا كنا نحل كنا نبقى سلزقرب كنا نتقبل كنا سلزعب كنا نزنع كنا سعدا سعد يوم سلزبصح كنا نمسكنا كلنا يسوع
ዋስጠብቁ ከመ ይምሃረነ እግዚአብሔር ወይስሐ ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይስየኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍየ ምስጢር ቡሩክ ወይስረይ ለነ ኃጣውኢነ መፍቀር ሰብ ስለዝን ልምነካለና ካብ ምሕረትካ እንደልለና ነዛ ቅድስ ስዕለት እዚኣ ኩሉ ዘመን ህይወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቦን ጎድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ጎይታ ካብ ኣርሕ ካብ ኩሉ ህዝብኻ እውን ኣርሕ ካብ ዙርያ ዝቅዱስ ቦታ እውን ኣርሕ ዝጥዕምን ዝሓይሽን ኣዘዘልና ተመንን ዕንቅቢትን ኩሉ ሓይሊ ፀላን ክረቢ ስልጣን ዝሃብካና ንስኻ እሞ ካብ ኩሉ ክፉእ ኣድሕነና ባላሃና እምብርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ዝገበሮም ምሕረትን ይቕረታን ምሳኻ ማዕረ ምሕቦም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ዘለካ ሎም ኩሉ ሰዓን ዘለዓለም ዓለም أملاحنا مدحنا يسوع كريستوس نلمنا لنا الخلا بزخنة عن تقدس بيت كريستيان من تتم بأن مسوات كلاماتنا صلاتنا مذكرتها مسكانا بزحون وحجن حب ونقول زغربو كوبون هذا اللي يذهبون زي بلهم دري تمام من قصة سماء يقبل لهم الخلق بربنا سلطان زلوك زي أبي أملاحنا يوم
ናይ ህይወት ሕብስ ንስኻ ኢኻ ምእንቲ ድሕነት ዓለም ነው ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምን ንምሕፀንን ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስ እዚ ንፅጋኻ ከምኡ ለውጦ ኣብዚ ፅዋዕ እዚ እንተቐደ ወይኑ ክብር ደምካ ይኹን ንኩላትና ንመድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣሎና ሰማይ ዝኾነ ረቦኻን ብሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓ ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቓብር ኣብ ዝበሩ ፃሕሊ እዚ ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣዳወ ሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓ ንዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልሊ ምፃዩ ወይ ኣሉ ዝኾነ ይኹን ኣብ ልቡ ቂምን በቐልን ቅናትን ጽልን ኣይህድር ስግዱ ለእግዚአብሔር በፍርሃት እግዚአብሔር አብ ቃል መሕወይትን መድኃኒትን ብዝኾነት መከራ መስቀልካ ኸባና ናይ ሓጢአትና ማእሰር ዝበተኽካ ቅዱሳን ዝኾነ ደቀ መዛሙርትኻ ንጹሓን ዝኾነ ኣገልገልትኻን ሃዋርያት ወፊልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሓደግ ክብሎም ሓጢአቶም ክሕደገሎም ኢሉ ዘይሓደግ ክብሎም ግና ሓጢአቶም ኣይሕደገሎም ይዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢአት ፈሰስሪን ኩሉ ማእሰር ዓመፃን ፈትሑን ከኣስርኖ ጎይታ ንስኻ ስልጣን ክህነትካ ኢኻ ሕጂ ኻ ኣብ መፍቀር ሰብ ካብ ምሕረትካ ንልምን ዘለና ኣለና ምእንቲ ዞም ባሮትካ ሰውትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምንታይ ምእንቲ ድኹም ዝኾንኩ ኣገልጋሊ ኢኻውን ኣብ ቅድመ ሰዊኢኻ ርእሶም ኣዲኖም ዘለዉ ኩሎም ምእመናን ማእመንትን ንልምለካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምሳን ተበደልናካ ናይ ሰብ ድኻ ምትፈልጥ ኢኻ መለዋ መፍቀር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኹሉ ዝኾን ፍትሓዮም ነብሳ ዝዓረፉ ኣቦታትና ነዴታትና ኣሕዋትና ሓትናን ገነት መንግስተ ሰማይ ዓርፈልና ኣለዋ ጎይታና ኣምላኽና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንኣኻ ነቐርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረ መሕወይም ዝኾነ መንፈስ ቅዱስ ሎምኩሉ ዛዕን ዘለኣለም ዓለም በዛዕለ እዚኣ ዘገልግሉኻ ዘለዉ ካህናትን ዲያቆናትን ኩሎም ምእመናንን ንዓይ ንምስኪን ዝኾንካ ኣገልጋሊ ኢኻ እውን ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ካብ ሓጢአት ዝተፈትሑ ናፃ ዝወቱ ንኹና ሃዋርያት ዝሰርሕዋ ብኣብ ሓንቲ ቅድስቲ ቤተ ክርስቲያን بأف 15 نبيات بأف 12 هواريات أجرجلت بزخانو سبعان كلتا ناديت مستر ملكوت مستر نجار هواريان سبعة بزخانة بأف أنجيلا وماركوس أبون كبر بزخانة بأف ريكا بأف باسات قدوس أويلوس بأف قدوس دياسكولوس بأف قدوس أدناتيوس بأف قدوس يوحنس أفون بأف قدوس تيرلوس بأف قدوس غورغوريوس بأف قدوس باسليوس أريوس نموغازا بنيكي أبزو تقابو ሃይማኖቶም ቅኑዕ ዝኾነ በኣብ 318 ሊቃውንቲውን መቅደንዮስ ንምውጋዝ ኣብ ቁስጥንጥንያ ብዝተጋቡ በኣብ 150 ንስጥሮስ ንምውጋዝ ኣብ ኤፌሶን ብዝተጋቡ በኣብ 200 ሊቃውንቲ በኣብ ጳጳሳትና ኣባ መቃርዮስ ኣባ ሲኖዳ ሓጥን ድኻን ምስኪንም ዝኾንኩ ብናተይ ቃል እውን ኣብ ማእሰር ሓጢአት ዝነጽሁን ሓራ ዝወፁ ንኾኑ ኣምላኽ ብዝወለደት ብንጽህና ስጋን ነብስን ብልተ ወገን ድንግል ሓዳስ ማእለማን ብዝኾነት ቅድስቲ እግዝእትነ ማርያምን እውን ናይ ስምካ ምስጋናን ብሩኽን ምሉእን ይመሎም ኩሉ ንስሉስ ቅዱስ ንዘላለም ዓለም ኣሜን። እግዚአብሔር ነፍሲ ወከፍ ziጠቅሞን ዝህሾን ድልየቱ አቀዲሙ ክሓስብሉን ክሃለየሉን ምእንቲ ኩሉ ዓለም ንልምናሎና እግዚአብሔር በመንገዲ የማን ክምርሆም ናብ ማህደሪዮም ከዓ ብሰላም ምእንቲ ክመልሶም ምእንቲ በባህርን በየብስን በአየርን ዝነገዱ ሰባት ንልምናሎና እግዚአብሔር ነናይ ዕለቱ ሲሳዮም ክስራዓሎም ምእንቲ ጥሙያትን ጽማትን ንልምናሎና
እግዚአብሔር ፈጺሙ ኪርጋግኦም ምእንቲ ሁዝናትን ጉህያትን ልምናሎና እግዚአብሔር ኣብ ማእሰርቶም ምእንቲ ክፈትሆም ምእንቲ እስራት ልምናሎና እግዚአብሔር ንናብ ሃገሮም ኪመልሶም ምእንቲ ሙሩካት ልምናሎና እግዚአብሔር ትዕግስትን ቅንወ ትምህርትን ክህቦም ፍጹም ዋጋ ጻምኦም ክከፍሎም ምእንቲ ዝተሰዱ ሰባት ልምናሎና እግዚአብሔር ብቅልጡፍ ክፍውሶም ምህረቱን ጸጋኡን ክልእክሎም ምእንቲ ህሙማትን ድውያትን ልምናሎና እግዚአብሔር ናይ ረፍቲ ቦታ ክህቦም ምእንቲ እቶም ካብ ቅድስ ቤተ ክርስቲያን ዝሞቱ ሰባት ልምናሎና እግዚአብሔር በደሎም ከይሃስበ ካብ ቁጣኡ ናብ ምህረቱ ተመሊሱ ፍጹም ረፍቲ ክህቦም ምእንቲ ዝበለሉ ኣቦታትና ኣዴታትና ኣሃዋትና ኣሃትና ልምናሎና እግዚአብሔር ዝናብ ኣብ ዘድልዮ ቦታ ክየዝን ምእንቲ ዝናብ ልምናሎና እግዚአብሔር ንኣፍላግ ክሳብ ወስኖምን ኣቅሞምን ኪመልእ ምእንቲ ማያተ ኣፍላግ ንልምናሎና እግዚአብሔር ንምድሪ ዝዝራእን ዝጸድን ክህባ ምእንቲ ፍረ ምድርን ነዞም በረከቱ ንለምን ዘሎና ዓይነ ልቡናና ኣብሪሁ ብመንፈስ ሰላምን ፍቅርን ክጸምደናን ዝለምናዮ ምእንቲ ክስማዕና ናብ እግዚአብሔር ኣምላክና ቀሪብና ንልምናሎና እምበኣር ብመንፈስ ቅዱስ ንተንስ ለቢምና ብጸጋኡ ክንዓቢ ብስምውን ክንምካሕ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚኡ ክቕበል ንእግዚአብሔር ኣምላክና ንልምኖ ተንስ
قصر إياركم زفرسكا قموا باي بقال باريخا قصر حتياتين حتيات كل هزبخانا فرس ملاخنا باتيا وأبقني أدولو أملي تتسقى تحقوسي باب الكبلا نسخي كاب أنسي برختيخي نابر الصوص ودخي لمن لنا سبحات وكبر لسلوس قدوس يدلو رسلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو كل جزية يزيني وزلفني والعالم أعلم صفات وكبر لسلوس قدوس يدلو كل جزية يزيني وزلفني والعالم أعلم آمين وكبر لسلوس قدوس يدلو سلوس كل جزية يزيني وزلفني والعالم أعلم آمين أبي كسيس بقدس صلاتك أذكرني يا بير مسوات قائم عز معتات عن كنت كابترقي حلونا كما بخل بطخريستيان كرسوس اللون مسوات مركز أديك نارون أنا كم تقبل يقبل لك عايفتي ቅዱስ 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 እግዚአብሔር ጸባኦት ፍጽሙሉ ሰማያት ወምድረ ቅዱሳተ ስብሐቲከ
ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስሉስ ቅዱስ ይደሉ መንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታናን ብርሃኒናን ኢየሱስ ክርስቶስ የፍቅሮን ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስቲ ማርያም ውላዱ ዘየመን ዘብለን ጳውሎስ ከም ዝበሎ ክሳእቲ ሓድሽ መጽኣት ጎይታና ፍሉይ ይኹን። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 12 ቁፅሪ 22 ክሳብ ፍጻሜ። እቶም ድኹማት ዝመስሉ ኣካላት ስጋ እባ ገዳ እዮም ኣዝዮም ዝድለዩ። ነቲ ኣብ ስጋ ዘሎ ህሱር ዝመስለና ከዓ ብዝበዝሒ ክብሪ ንኸድኖ ንህፍረትና እውን ኣዚና ብክብሪ ንኽውሎ። እቲ ክቡር ኣካላትና ገና እዚ ኣየልዮን እዩ። ገና ኸ እቲ ኣካላት ንሓድሕዱ ሓደ ሃልዮ ክህልዎ እምበር ኣብቲ ስጋ ምፍልላይ ምእንቲ ከይከወንሲ ኣምላኽ ነቲ ክብሪ ዝጎደሎ ኣካል ዝበዝሒ ክብሪ እናሃበ ነቲ ስጋ ኣጋጠሞ። ሓደ ኣካል እንተተሰቀየ ኩሉ ኣካላት ይስቀየ። ሓደ ኣካል እንተኸበረ ከዓ ኩሉ ኣካላት ሃቢሩ እዩ ዝህጎስ። እምበኣርከ ንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍኩም ከዓ ብብክፍሉ ኣካላቱ ኢኹም። ኣምላኽ ድማ ኣብ ማህበር ቅድም ሃዋርያ ካልኣይ ነቢያት ሳልሳይ መምህራን ዳሃር ገበርቲ ሃይልታት ዳሃር ውህበት ምፍዋስ ምርዳእ ድኹማት ምምራሕ ብበይኑ ቋንቋታት ሰርዐ። ኩላቶም ዶ ሃዋርያት እዮም? ኩላቶም ዶ ነቢያት እዮም? ኩላቶም ዶ መምህራን እዮም? ኩላቶም ዶ ገበርቲ ተኣምራት እዮም? ኩላቶም ዶ ውህበት ምፍዋስ ኣለዎም? ኩላቶም ዶ ቋንቋታት ይዛረቡ እዮም? ኩላቶም ዶ ይትርጉሙ እዮም? ነተን ዝዓበያ ውህበታት ደኣ ጸዓቱ። ሕጂ ከዓ ዝበለጸ መገዲ ክህብረኩም እየ። ናይ ኣብ በረኸት ናይ ወልደ ፍቅሪ ናይ መንፈስ ቅዱስ ሃብቲ ኣብ ቅድስት ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኩምን እትን ደርብን ኮይኑ ይወረዳ እምያን። ሃዋርያ ጳውሎስ ሰናይ መልእክት በዋሴሉያን ዘነሳይከ አክሊለ ሰአል ወጸልይ መንቲአነ ነፍሳተነ እዛዛዩ ወበረቱ በእንተ ስሙ ቅዱስ ለጸሎት ተሳለነ ሰላም ለኩልክሙ ምስለ መንፈስከ
كاب ملت بيتروس هاورئون أجلجاليون نجيتانان أملاحنا المدحنان يسوع كريستوس تنقرأ قال زيو برغتون كلات ناس بكريستيانن نسكول لهم سماحات إترانيهم قداميتي ملت بيتروس معرف كدته كابوت عسرة سافت ساميه بدل إن جبركم موقعاتين تتعجزكم كأنت حابنا اللوا سناي إن جبركم مكران تتعجزكم جنا زي أكل ما أملاك قبول إيو نسخاتكم النزيكم زتتوعكم كريستوس دما أسر من تغسعوا بيلو ما انتهاتكم مكرا تقبله أرعون حدقلكم نسو حاتيات أي جبران حاسوتنا بعفو أي ترخبن مسرفوا مليسو أي ترفن مكرام ساعات جبوا خا نتيبغن الناس فرد أملاك الآن قروا أحلفوها بنبر أي فرارحن كاب حاتيات رحيقنا بتصدق من تغنبر نسو بعضنا حاتياتنا بتي أمسكن تشنكر سبنتو صورة بقصريهم زحويهم كم أباقي تباريكم تأتيكم نبركم حجقنا نابتقوا ساقوا من حلا ونفساتكم من تمليسكم علكم أتم حواتي عالم الفتوة حالا في مو نزع عالم زن أبزع عالم زن نزلون أيشتوه سلام لكلكم سلام أنفسك مسألة حق خبز هون نطهات واريات ترخب زينا جبرينا هوارياتيو بركة مريت مسكون ناس بكريستيان أو مسلم نبسات أقوى وهماتيو من كذا كلهم سماتات إسرائيل العالم عالم آمين قبل هواريات معرف عسران شدشتن كفقد عسرت وتشعت سبع عسران سلستن سلزين بعر أو نقص أقربانا تسمعوي رأي مئزاز أي أبخون قادة كنسحنا بأملاكم اللصون كم زتنسحوا زرعي قبري خقبرون قدم عبد ماسقو دحارة بيروساليم أبزل هاجر يهودانكم وخا نهزاب وانجيل سبخكو بزعبا زخا أيهود أبيت مقدس حازوني كقتلنو وندليو انت خنك ساعة معالت زيا رديت أملاك يتفلينن سلز دما ننشتن عبين إنا مسكركو دوي لأنه بزيكا تمسيان نبياتنك كون كم زلوا زتزاربوا كان حنتقا أي وسخكن نساتهم كريستوس مكلا كم زقبل مجمرتا كموت بمتنسون حزب إسرائيل هزاب برهان كم زبسر تزاربوا منبرو ناقدي أبي قال ملا عبيت على دم قدس أبزخنا تحت بيت كريستيان بزحته والسخر بقيتنا يسوع زعمنوا بزحوا كبر المسجنا قدوس قدوس أنت أملاك عادي كله قدوس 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 أنت
وقويتا قوم مسواتنا زمعزات عنا تقبل كل دما بالسالغان محرتكان كابل على الأغلنا كل جنا حتياتنا نسانكم كون قبرنا ومفكر سبب كنا يتنا غنا قلقز بقعنا قبرنا بكل زمن وطنا حكي بنسنا كوينا بدسام بحقوسن كنا قلقلاب كعنا تنسئوا لسألوا يا تسالنا سلام لكلكم سلام منفسك وقويتا خوسن كسعوسن عالم زلاني هواريات بأزغنت سلام حانت قدس بيت كريستيان كذكران لمنا كالونا منتي نحواليات قبائل زخونات سلام حانتي بيت كريستيان بإكزابير ونقرأتي زخونات أليو آمين وقويتا آيرف نفس أبونا أنطونيوس أمان قصة سماي دمام صادقان حضر محلا وغمزة بلنا باقي حين خول من طال تغلاون ديابلوس كيبتاتنا كبانات تفلي منافق عندما كيسالقنا أبكن دور روحن حلاون أمن برو أمبرلنا ጸልዩ በእንተ ቅዱስ አባ አንጦንዮስ ሰማዕት ከሚያረፍ ጊዜ ነፍሶ በሰላም ወይሲም ለነ ሂየንቲሁ ኖላዊ ሂረዋ ቃቤ ዲ በመንበሩ آمين قويتان محبرنا ذكرمن باركمن قدس مستن زغنت بزي مسنغال بزي مقراصن فقار كعبر صقع عدل لما كنت تعيمان زعرفو أبوتاتنا نديتاتنا نحواتنا نحتنا نذكر بيت صلاة بيت نفسنا بيت برغة دما أكبرهم وقويتان عنا أقل قلتغان نزمست ولدن صقع بنا كل ساعة كساع مودات علم وإلها ምንቲ ማህበርና ንሃለዋ ኩልና ንጸልዩ آمين قويتا أملاخي تنسى أما صلاة غايب بطنو برغم قدس نسم قاتلو كلهم سبات كابكم قد سير حقو غزبها قنا كل قزي فقار كابس قبر برغة تلفن آلافاتن تلفيت آلافاتن برغاتون بحر ودغا يشون مسمان فاز قدس مسقانا ستان بوزل لك من كل سعان زل عالم دحنات لما نركي كبر زت ملاخي قدس كل قزي دنقلو لا يتعملاك عد كرسوس داسي بالكي حياتنا كحد قلنا صلتنا نبلع علينا فقر ودغ عرقلنا حقنا يسد برهان زغنا كرسوس أملاخنا زولد كلنا داسي بالكي دنقل نفساتنا محرت قبرلنا حياتنا كحد قلنا نبويتانا لمنلنا ودنقل مريم قدس نستن ولا يتعملاك داسي بالكي تدق سبت لمني حتياتنا كحد قلنا نبكر الساس ودخل من لنا حق نقصد بانكون ستدنقل داسي بالكي وانا يبارينا تنكحت زبانك داسي بالكي وانا اماني الاملاك ناز ولد كلنا داسي بالكي ويتانا يسكر صوتنا يبحق من تعرف زبانك محريت قرو حقياتنا ما انت حد قلنا كذكرنا لمنا كلنا
ሰምራ ዋዘርጋ ደብተራ ለማደረ ፍቁር ወልዶ ደብተራ ስመ ገብርዋ በከመ ነገረ እግዚእ ወአሮን ካህን በማእከላ ዐርግ ታነበ ቅዱስ ቅዱስ እግዚአብሔር በአእላፍ ወክቡር በውስተ ረብዓት አንተ ውእቱ ዕጣን መድኃኒነ በመጻጓዳን ገነ ተዘሃለነ ቅዱስ ያብ ዘይመውት በተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያብ ዘይመውት ተጠንቁለነ ወተሰቅለ ገጸ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐተ ሰማያት ወነበረ በየማናሙ ዳግመ ይመጽእ በስብሐት ይኰነን ሕያዋነ ሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ለይኩን ቅዱስ ስሉስ እግዚአብሔር ተሳሃለነ ለእግዚአብሔር ያሃሉ ምስለክሙ ምስለ መንፈስከ ኢኩትዎ ለአምላክ ርቶ ይደነ መስቀሉ ለዋሄደ ከዋደስኮ በዘእይማ ስንዘ ስተታት በጠላ በትእዛዝከ ወእሞተ ወልድከ ቤዘውከ ወዘተገድፋ ሰስከ ወበእንተ ዝንቱንና ጉልቲከ ንሴባከ እግዚኦ ንሴባከ ኦ ጎይታ ንውድሰካለና ሊቃነ
ملاغت بزي قارط مسكانا مهليت كل ساعة زمسكنها وقويتا إذا قالت باكوتة بمهليت كل ساعة زمسكنها أنا كبر مسكانا قدم مساخا زنبري ناتكا قالن ناتكا مخرن ناتكا طببن ناتكا مبصحين زلاكا عالم كي تفتر مساخا هلو زخوني هو تبهر سبن ملحان بسقاز تقلت قال كبارعوت حاتيات حراز وطانا ودخان فورخان قويتانا يسكر سوسي سلزي وقويتان نحنا بارد كان ودسك لنا نيجنو من فشل زي بلا نتم تسرد زقبل من زردم نتم رجع حتيات وحيتم سقي مرحني نتم يا زحلين فعز بقال اللهم عكم منان سركان زمسكر اللهم ننصح مدريهم بصدق نزسوع وسمعي لما بلد كدان نزخت ما زال نتم نبتغنا منتن ومن فسنا سجان حيلم كون تقلب تكرسيان كن مرازب وبيتاك عرفنا كل سنة خلنا ودسنا بوامسات من قصقابل باتنا نفلت علونا إجزين يسوس زبطو لك سبحان العالم آمين وملائكة السماء بجدان قالوا سدس باكالو بأمانيال سمو بمريم ولادت لمننا محرا ملاخ محرنا يقربها الأملاك ربلنا صلاتنا لمنانا أتعنا مسوعتنا أملاخنا كل تقبلنا تقبل كارما نعخان خبري نعنا دما موداتنا مسبقي قد كامر أي قبرلنا زعلات زي واقانا زخفل كالو سلنا الكاتب الجخلو أمس كالو على الكالو نعنا ذكرنا نعنا استنتنا أبيت كالنا أملاخنا مسمن قصغازة كم تنتبه سقابي من كاتسر لا شفت أتذكر كاين عنا دما مسمن قصغا تذكرنا كم محرد كامبر كم بدلنا يتخيدنا ودسم ودعتهم تسبقي مودعت أقولنا تسبقلنا نعلم سلام نزادلنا يهجر سلام نهجرنا نهزبنا نقرابتنا أما نقنا دما سلام هبنا كم تنهوري الزمهر كيوم أبسمات نبرابنا سنكاي قدس فقال بسماء دونه چنديهم بمدر تهوني إليك جراچلن زنزاري بدلاچيني كربلن نيام يبدرني كرقلبلن آيت ودفتنا ما تقبان ككفولوان ننجي منجستان دناتنا إليكم المسكانا لزلالم آمين مريتاچين قدست رنبال ماريم وإن بمراقص بقدس دورين سلامتا سلام كتبات مسكاشم دنبلن شاچنا في اگزارنا سلامتا لانچين جباشال كسيبرت شلو ተሻምቼ የተባረክሽ ነሽ የማኅፀንሽ ፍሬ የተባረከ ነው። ጸጋን የተመላሽ ሆይ ደስ ይበልሽ፣ ልዑል እግዚአብሔር ከአንቺ ጋር ነውና ከተወደደው ልጅሽ ከጌታችን ከመድኃኒታችን ኢየሱስ ولد المنفس قدوس كبر المسكان يكون لو من كل ساعة نزل عالم عالم
ለኩልክሙ ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም ትሪኦ ዘሎም ክሪኡ ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓይንትኩምን ሰምዓ ዘሎ ኣይዛንኩም ብጻት ዘንካዮም ንዕናውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንጸርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ እግዚአብሔር አምላኽና ብሞትን ዝቐደመን ዓይርፎም ዝሓንበቑ ጥፍዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቕርብ ኣለና ንዘለኣለም ኣለም ተሳሃለኒ እግዚኦ እስመ ችየደኒ ሰብ ወኩሎ አሚረ አስረሃኒ ቀትል ወችየዱኒ ጸርየ ኩሎ አሚረ በንውሃ ዕለት ተሳሃለ وجدوني تريا كل أميرا بنوها اسمك يا
ጸርየ ኩሎ አሚረ بساعتهم بنفهم بمقطعاتن زغلغل ون زمسكن ون ملائكه حبرت زلو ويغبرلنا لو من كل ساعه نزل عالم عالم امين او እግዚአብሔር አምላክና መድኃኒና መፍቀር ሰብ ቅዱሳን ደቀ መዛሙርት ጋር ንጽሐና ወሪያት ካ እነዚህ ንስኻትኩም ንትክሳዖሰን ዓለም ሰደድካ ንስኻ ናይ መንግስት ስራ ወንጌል ክምሩን ክሰብኩና ውሽጥ ዝበቃ ዘለዎ ኩሉ ደዌን ኩሉ ሕማምን ክሕወይን ካብ ዓለም ኣቐዲሙ ዝነበረ ሕቡብ ምስካን ዝለኣካ ንስኻ ካጅጋ ጎይትና ኣምላኽና ብርሃን ካንፅድቅኻ ንኣኸልና ናይ ልብና ናሕልና ናይንታ ኣብርሃልና ቃል ቅዱስ ወንጌል ካብ ጥባት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንፀንዕ ጥራሕ ኣየኩን ናብ ክንዲ 130 60 ሰነፍ ራግወትና ፈርባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት ተዳሎና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
مسواتنا صلاتنا نقبلنا نصدق الله أمره يعدلنا بحق ونقل يومنا قالوا سمعنا نمقبال يبقعنا وقيتا ولومي خمسة بمسكر كان سيطان تقنع خالنا نسعر خالنا نحنا دما نعخاخ نكتل أمو نتسعر خالنا نسعره وجابير أملاخنا بمنقل دعوت كنمال على سايتك دفنا نحمو مفوسهم زدخوا برتعيهم تأسروا فتحيهم وحيلهم زلوا أكبهم نستجنقت نفس دمار ولا تميم زلوش كايد بالخزر حلهم تنهار يا زمار كايم صلاه سميات نبر ابونا نبلنا توع كلنا سميات نبر ابونا سمغاي قدس منقس خاتمتا مارغا خبتا سماي كون ما مدري يكون لتنكيرانا لو ما بنا احنا نزودنا بدلهم نزعلنا بدلنا سنه حدقنا كقوان احنا بلا بدنا يتدونا መንግስት ኃይል ክብር ዘላለምና ካይሙ አሜን ወደና ስን ማርያም መናገር ገብርኤል መላእክት ሰላምታ ሰላም ለከለሁ በሕና ከድንግል እስካሁን ድንግል አንተ እግዚአብሔር ወይ ታዘራዊ ሰላም ለከለሁ ንስኻው ንስብርት ይኺ ፍረማታም ኩሉ ሆም ተጠጋ እግዚአብሔር ምሳኺ ወስደስ በርኪ አዲያና ለኻርገና ለፍቶ ክርስቶስ ምንታና ማለት ለምንና አሜን ወንጌል መንግስት ወዘቆዛ ፈና ፈይከ ያዲያቆ መንግስተ ሰማያት ቅሪባላሙ ምኑን ትነሱ አውሎጆቹ የጾጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 14 ካብ ፍቕዲ 32 ክሳብ 42 ጌቴሰማኒ ናብ እትበሃል ቦታ መፁ። ንደቀ መዛሙርቱ ኸዓ ክሳዕ ዝጽሊ ኣብዚ ተቐመጡ በሎም። ንጴጥሮስን ንያዕቆብን ዮሐንስን ምስ ወሰደ ክጎህን ክትክዝን ጀመረሞ። ነፍሰይ ክሳዕ ሞት ኣዝያ ትጉህላ ኣብዚ ኹኑ ንቑሕውን በሎም። ቁሩብ ንቕድሚት ሕልፍ ኢሉ ኣብ ምድሪ ተደፊኡ ዝከኣል እንተኾይኑስ እዛ ሰዓት እዚኣ ካብኡ ክትሓልፍ ጸለየሞ። ኣባ ኣቦይ ኩሉ ይከኣለካ እዩ፣ እዛ ጽዋዕ እዚኣ ካባይ ኣሕልፋ፣ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኩን በለ። መፀ ደቂሶም ከኣ ረኸቦም። ንጴጥሮስ ድማ ስምዖን ደቂስካ ዶ ሓንቲ ሰዓት ክትነቅሕ ዶ ኣይከኣለካን? ናብ ፈተና ከይተኣትዉ ንቑሑን ጸልዩን፣ መንፈስ ተዳልዩ ኣሎ፣ ስጋ ግና ድኹም እዩ በሎ። ከም ብሓድሽ ከይዱ ድማ እቲ ኢልዎም ዝነበረ ቃል ጸለየ። ተመሊሱ ኸዓ ኣዒንቶም ባዕዚዙ ነበረ እሞ ካልኣይ ደቂሶም ረኸቦም። እንታይ ከም ዝምልሱሉ ኸዓ ኣይፈልጡን ነበሩ። ሳልሳይ መጺኡ ኸዓ ደጊም ደቅሱ ዕረፉ እውን ይኣክል እታ ሰዓት በጺሓ፣ እንሆ ድማ ወዲ ሰብ ኣብ ኢድ ሓጣን ክትሓዝ እዩ። ተንስኡ ንኺድ እቲ ዘትሕዘኒ እንሆ ቀሪቡ ኣሎ በሎም። እትሰምዕ እዝኒ ዘላቶ ይስማዕ። ንዑሰ ክርስቲያን እግዚአብሔር አምላኽና ብዘይትመር ሰብ ምፍቃድካ ንሓደ ወድኻ ዝጠፈ በጊዕ ናብኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓትያን ትኽሪት ከይንምለስ ናባኻ ንልምን ብምሕረትካ እምበር ብጽድቅና ብስራሕና ንምክሕ ኣይኮንና። ኦ ንጎይታ ንዘባህርና
نزا بحرنا زفتها يا مفكر سير دقيمنا كبر رايخان لمن ندلنا لنا نعنا مدحان زقبر كايو زمسرز زقان دمان نعنا أقل تخان نقول زبخان مفرار دقي كوننا مدحنا مدبسس فدلنا بزنان الناس رحنا مسسرين تدالوا يكون او ابن ولد منفس قدسن نقدسم كبر مسكان يكون لمن كل سان زل عالم عالم تنس سعوسن عالم زلان هواريات حانت قبائل غنى السلام قدس بيت كريستيان كذكران لمنا كالونا صليو بنت سلام بيت كريستيان آهاتي قدست ጉባኤ እንተ ሐዋርያት ርትዕት በሃበ እግዚአብሔር كين بتن كمان تبليو منافعهم كين لا قصنا منبرو حلاوي خنبرنا قدوس زعبير أملاخنا من أبلاخنا بروحيو صليو من تلكنا رسالك عن بابا Abba Antonios Kemayire Fexi Nefso Beselam Wahi Simle
ሀገረ አበዊነ ብፁዓን ጳጳሳት አባ መቃርዮስ ወአባ ሺኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንስ እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ልመናለና ኦ መፍቃር ሰብ ካብረራ ካን ለምን እንደልናለና ኦ ጎይታን ማሕበርና ዘክርሞ ባርኮም ጸልዮ በሃበ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ቅድስትን እትን ፍቃድካ ገብሩናትካ ኮኑ ጸጋኻ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመፁን ዘለዓለም ሰናይ ሞዕልሃብ ኦ ኣምላኸይ ተንስእ እሞ ጸላትካ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቁ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትልፊት ኣለፋትን ብሩኻት ኩኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ክብርን ምስጋናን ጽንዓትን ዘለካ ለምን ኩሉ ሰዓ ንዘለዓለም ዓለም ዝበል ኩልነ በጥበበ እግዚአብሔር ጸሎተ ሃይማኖት አምላክ አምላክ እግዚአብሔር አብ አዚኩሩ ገባሬ ሰማያት ወምድር ያስተርይ ወዘያስተርይ ኩሉ ብዛዕት ሰማይን ምድርን ዝረአን ዘይረአን ዝፈጠረ በሓደ እግዚአብሔር አሜን በሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ምስሉ ሁሉ ዝኾነ ወልደ አብ ዋሕድ ወናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ዝተፈጥረ ብዘይኩ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጻሕፍቲ ከም ዝተጻሕፈሉ ኣብ በበል ሳልሳይ መዓልቲ ካብ ሙታን ተፈሊጠ
بخبرين بسماعات عرقة أبي ما نابو تغمت كم بحدش نهيوان النموتان كفرق بخمسيو نمنقستو المودعتا يبلو ويتان محوين بزخونة كاباز سرسة منفس قدس والنامن نسابن والدن نسجدلون نمسجنون بنبيات تزاربيو كلون حواريات قبائل بزخونة بحنتي قدس بيت الرسيان نحد قد حاتيات بحنت تمكت نامن تنساي موتان زلالم عالم مسي والتسفان قب ونسيفو تنساي موتان ويوتان ዘይኮነ ግና ኣይቕረብ ንሰይጣን ስራዊት ብተራሉ መልክ ወተሓው ከይነድድ ኣብ ልቡ ቅምን በቐልን ኣብ ሕልኑ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹሕየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ብንጽና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ نزي نايكاهن قال زستحقره ويزسحقن تزاربن ويكاب خفات ابو اشتي بتكريستيان زقومنتلو نغوتانا ኢየሱስ ክርስቶስ ከም ዝቆጥኦን ኣብ ልዕሊኡን ክንተሸጋረን ይረዳ ኣብ ክንዲ በረኸት መርገም ኣብ ክንዲ እርገት ኃጢአት እውን ካብ እግዚአብሔር ጋር ነመሳት ከቆበልዩ ኦ ጎይታዬን አምላኸይን ገባር ስርዓትን ወሃም ሰላምን ፍቅርን ክፉዕ ኢልና ቅምን ቅንዓትን ስጋ ፍትወትን ኣርሕቐለይ ፍቅርን ሰላምን ብዘሎ ዘመን بسناي نابرأ مزدس مرخاب بدسانا قلقل تخاون كسنبر كفلني كاب سماي زورد كان بسماويان مدراويان سلام تقبر كان السغايخة بسقانا نزل عالمنات كايمو نعاها خمسكنين كل زبقى حدث قبر كاي يوم السغايخة تنسي ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላም ካን ኩላም ምድር መልኣኻ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ሰላምን ፍቅርን ሰላምን ይኹን እናበሉ በኣ ዘመስግኑኻ
ርኩሰትን ዕግዳንን አንጽሃና ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅም ዝካርቀውን አንጽሃና ንኩልና እውን بمنفسه مسعام نحد حدنا كن سعام دلوات قبرنا صلوا بنت سلام فتمت وفكر تعامه ببيناتكم بأعمى قدسات زي فردي كابتغا خان دم كان وبت كان كنقبل هبنا مسخات موت مسخا مزي بالله سماويتيا ويتانا بإيسوس كريستوس مسؤول بس منفس قدسين كبرن سلطان بوزلك لمن كل سعن زل عالم عالم آمين ቅዱስ ዮሐንስ አፈወርቅ ዝደረሰው ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ አይረፍ ነፍሰ አቡነ ርእሰ ሊቃነ ጳጳሳትና አባ አንጦንዮስ ምጻን ጳጳሳትና አባ መቃርዮስን አባ ሽነዳን ምስኩልና ህዝበ ክርስቲያን ሁን ሀገርና ኤርትራ በሰላምን ብረድኤትን ዘለዓለም ዓለም ይሐልወልና مثل كل كمو مثل هليناكمو بسماء هالو لبكمو أيمرو هبزت قومو وسمعو قال صدق وأسمعوا ዜና ሰናይ ናሁ ነዜኑ ህላዌሁ ለአብ ዘሃሎ ويا
ዓለም ከይተፈጥረ ዝነበረን ክሳዕ ዘለዓለም ከዓ ዝነብርን ናይ ኣብ ህልውንኡ ነዘንቱ ቅድሚኡ የልቦን ድሕሪኡ እውን የልቦን ከምኡ የልቦን ንሱ ከመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገጽ ምድሪ ከይተረእየ እምባታት ከይቆሙ ንውሓት ኣየር ከይተራሕወ ብህልውናኡ ህልው እዩ ቀለያት ከይዓመቑ ወሓዝት ኣፍላጋ ጃሕጃሕ ከይበሉ ብባህሪኡ ህልው እዩ ንፋሳት ከይነፈሱ ከለዉ መስመስታ መስመስ ከይበለ መባርቕቲ ከይተመልሱ ድምፂ ነጐድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይቲ እውን ከይጸልመተ ብባህሪኡ ህልው እዩ ፀሓይ ብንውሓት መዓልቲ ከይመለኸ ወርሒ እውን ብለይቲ ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ ከዋኽብቲ ብልጭልጭ ከይበሉ መናፍስቲ ከይተነቐነቑ መላእክቲ ከይተፈጥሩ ብባህሪኡ ህልው እዩ ቅድሚ ነባበይት ንፋስን ቅድሚ መወቲ ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን ዓመታትን ቅድሚ መዋእልን ዘመናትን ብባህሪኡ ህልው እዩ ምስጋንኡ ካብ ገዛእ ርእሱ ውዳሲኡ እውን ካብ ባዕሉ ተረኽበ እዩ ሃብቲ ጸጋኡ እውን ምሉእን ፍጹምን እዩ እምበኣርከስ እቲ በኣናት ተፈልጠ ዘይቁፀርን ዘይስፈርን ሕያውነቱ ነዘንቱ ብምኽሪ ርጉም ተመን ትእዛዙ ምስ ዓለና ካብታ ናብ ደስታ ካብታ ናይ ደስታ ገነት ናብ ጥፍኣት ወፃና ካብ ህይወት ናብ ሞት ካብ ሓርነት ናብ ባርነት ኣብ ትሕቲ ዓርዑት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣይሓደገናን ሸለል እውን ኣይበለናን ከምቲ ዝበደልናዮ ይተቐየመናን ብሓጢኣትና ፈፂምና ክንጠፍእ ከዓ ኣይሓደገናን እኳ ደኣፍቀረናን መሓረናን ራሕራሓልናን ካብ ኢድቲ ዝገዝኣና እውን ኣናገፈና ነብኡ መልኣኽ ምኽሩ የማናይ ኢዱን ሓይሉን ጥበቡን ተበጃውን መድሓንን ዝኾነ ወዱ ለኣኸልና ካብዚ ዓለም እዚ ዝደለየ ዘበለ ኩሉ ብኡ ፈጠረ ነቶም ዝሓረዮም ንዓታቶም ፀውዐ ነቶም ዝፀውዖም ንዓታቶም ከኣፍቀረ ነቶም ዝፀውዖም ንዓታቶም ኣኽበረ ነቶም ዘኽበረ እውን ንዓታቶም ኣጽደቐ ነቶም ዘጽደቖም እውን ክብሪ ወዱ ክኾኑ ንዓታቶም ሰርዐ ብኡ ከዓ ካብ ምብትታን ናብታ እተዓቢ እምነት ኣከበና ንዕኡ ርንባት ዝገበረና ምስጋንኡ ከዓ ናብኡ ኣቕረበና ኣብ ቅድሚኡ ንህያዋንን ንሙታንን መዘከርቲ ኣመንቲ ክኸውን ናይ ነብሲ ወከፍ ስማትና ኣብ መጽሓፍ ይወጽሓፈ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምለነ የንቴሁ ኖላዊ ኄር ዲበ መንበሩ ብፁዓት ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምእንቲ ኩሎሙ በሃይማኖት ጸንዮም ዘዓረፉ ቅዱሳንን ሰማዕታትን ምእንቲ አርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምእንቲ ማርያም ወላዲተ አምላክ ምእንቲ ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርቶሎሜዎስን ቶማስን ማቴዎስን ታዴዎስን ናትናኤልን ምእንቲ ወዲ እልፍዮስ ያዕቆብን ማትያስን ምእንቲ 12 ሐዋርያትን
ምእንቲ ሃጎተና ያዕቆብ ሐዋርያና ኢየሩሳሌም ኤጲስቆጶስን ምእንቲ ጳውሎስን ጢሞቴዎስን ምእንቲ ሲላስን በርናባስን ምእንቲ ቲቶን ፊሊሞንን ቀሌምንጦስን ሰባን ክልተን ኣርዳእትን ምእንቲ ሓሙሽተ ሚእትን ብፅኦትን ምእንቲ 318 ቅንዋት እምነት ሊቃውንትን ናይ ኩሎም ጸሎት ይብፅሓና ንና እውን ምሳቶም ብፅሓና ልዕሊ ኩሉ ንዝኾነት ንሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ዝተገብረ ክቡር ደምን ብሃቂ ትነግር መንገዲ ወንጌል ዘቃንኡ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ተዘከር ኩሎ ሊቃነ ጳጳሳተ ኤጲስቆጶሳተ ቀሳውስተ ወዲያቆናተ እለያረትኡ ፍኖተ ቃል ዘባማን ስሉስ ቅዱስ አብ ወልድ መንፈስ ቅዱስ ኦራን ክርስቲያን ዝኾኑ በረኸ ህዝብኻ በረኸ ሰማያውያንን ምድራውያንን ባረኽ ጸጋ መንፈስ ቅዱስ ናባና ላኽና ቅዱስ ቤተ ክርስቲያን ካብ ፍርገታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴ ሳዕ መወዳእታ ዝፋስ ፈጽመልና ኦ ጎይታ ኢየሱስ ክርስቶስ ነዝሓሞም ህዝብኻ ብፀሓዮም መፈውሶም መገሻን ዝኸዱ ኣቦታትና ነዴታትና ኣሕዋትና ንሓትና ብቕልዕ መገዲ ምርሓዮም ብሰላምን ብጥዕነን እናቦቶም ምለሶም ንፋሳት ሰማይን ዝናማትን ባረኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባረኽ ኣብ ገጽ ምድሪ ቅዱስ ኣብ ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልብፅንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነብሲ ወከፍ በብስሞም ኣብ ቅድሚ ሓያላን ዝኾኑ ሰላም ኣብዝሓሎም ብቑልዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትና ኣዴታትና ኣሕዋትና ናሃትና ንዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመፅሓፍቲ ምንባባት ብኣቑሑ ቤተ መቅደስ ንዝሓለው ይባረኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘሎ ኩሎም ረሃርሃሎም ኣብ ቅድሚ መፍረን መደንገጥን መንበርካ ምፅዋን ዘቕረቡልካ ኩሎም ተቐበለሎም እንተጨነቐ ሰብነት ኩሉ ሓጉስ ብፅኑዕ ማእሰርቲ ዝተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ዝተታሕዝን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻ ዘክረኒ ኦ ጎይታ ህዝብኻ ድሕን ርስኻ ባረኽ ኦ ጎይታ ህዝብኻ ድሕን ርስኻ ባረኽ ኦ ጎይታ ህዝብኻ ድሕን ርስኻ ባረኽ ንዘለዓለም ሓልዎምን ዓብዮምን መሃሮም እግዚኦ ወተሳሃሎ ለሊቃን ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ከምኡውን ናይ ዋህድ ህላዊኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ተወልደ ነዘንቱሎና ካብ ኣቦ ከይወፀ መፀ ካብ ልውንኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነፀለ ወረደ ካብ መንበሩ ከይዘንበለ ኣብ ማፀን ድንግል ሓደረ ዕለት ነብሩ ተንስኡ ኣብ ኩሉ ሙሉእ ከሎ ኣብ ማፀን ተፀንሰ ኣብ ላዕሊ ከይጎደለ ኣብ ማፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ውስተ ጽባህ ነጽሩ ዘይኃጢአት ፍጽም ሰብ ኮነ ሰበኽቲ ወንጌሉ ከም ዝመስከሩሉ
كم እግዚአብሔር ናገበረ ከም ባሪያ ተራእየ በቦ ከበረ ብመላእኽቲ ተመስገነ ብደቂ ሰብ ተወደሰ ባዕሉ ብባዕሉ እንተቐደሰ ናይ ክብሩ ምስጋና ሰማይ ምድርን መልአ ንሕና እውን ብልብና ኣይንዕርፍን ቅዱስ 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 እናበልና ናይ ክብሩ ምስጋና ኩሉ ሰዓት ነመስግን አውስ ኢየሱስ ክርስቶስ ቅዱስ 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 ኢኻ ንኩሎም ቅዱሳን እውን ብሕያውነቱ ቅዱሳን ክኾኑ ሃቦም ንሳኻ ዘይትጠፍእን ዘይትልወጥን ቅድስናኡ ስጋኡን ደሙን እያ ዓይኒ ዘይረኣዮ እዝኒ እውን ዘይሰምዖ ኣብ ልቢ ሰብካ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንጹሓን ሐዋርያቱን ስርዓት ምስጢር ቁርባን ኣርኣዮም አንስኡ እደዊክሞ ቀሳውስት ነአምን ከመዝንቱ ውእቱ በአማን ነአምን ናብ ሰማይ ናባኻ ናባቡ ጌታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀው ኢሉ ጠመተ ኣመስገነ ቋረሰ ንደቀ መዛሙርቱ ብልዓ ሓቂ ዝኾነ ስጋይ እዚ እዩ ኢላሃቦም ካብኡ ዝበልዐ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎም ኣመስገነ ባረኸሞ ባረኸ ቀደሰውን ደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመ እዩ ካብኡ ዝውሰተየ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ስተዩ እናበለ ሃቦም አሜን
أبتأكبكم لجزية دماء موتين مثل سأين ناب سمايات معراقين عزنتو نزيانو بفقاد أبوون بنا جزاروس فقاد النفس ما توفيه نتقول زحز حزوه نتجزا كل عشروه نتهيا ود أملاخ عشروه نساتم بقطع بتتوه نسقنا بفقر صعبهم كمتي أكل مغز زي زارب حياوي بقيع تدحريهم الناس عبا خلو قتتوه نتلك عن ملاختي بفرهات برعاد تقبلو أما قابا يا دوابلو نتحدق حطيات حتقبلو نتي أبلع لمقا نتزفرد فردو نتنسرافي الزود زدف علم أخلي الإشوق دفقلو نتنشر بيال قرمع زلبسهم نملا قسيك أي حجم جالبسوه نتي شروبيال بخناف حو تشفينا مدخوللو نعو أكوي باريا إيدو تريرو قصص أفعو نتسرارت ملاختي بعبي سنباد نسبدلو إن عشكعللو أبقدميو تنبركخو آية خمس زبالة تحتنا كما يزبلت حتنا أيو كم زبلت عقسخة كما يزبلت عقس أيو كم زبل عقلخة كما يزبل عقل أيو آية خمس زبل حياونات كما يزبل حياونات أيو آية فقرك ساعة نزز أكل نسب مفكار نودع أملاك كم من برو فقر سحابو كسعموت كعب صحو نتعبسا زي بلو كم عبسنيا سقلوو نتهيو هو الزفترين مسكبنا نياتات قصروا آياتنا عدام زفتر عداو بمشنكار أم مسكال تسمرا آياتنا بجنة ملالس آجار بشنكار أم مسكال تسمرا آياتنا عدام منفسي وتقف زبنلو آف مش حامل تتحوس متسيت ستايا آيانا ولد مكراو كزارب زخيل آناي لسان آناي كنافر آياناي آفيو ناي فقر ود مكراخ نقر كله لبي خفال حلنا يعرب نفس ترعد سقا يدكم زي موت موته نموت كسعر موته نموتات كحوي يوم موته بكي إلا تفكر
ካብ ዕንፀይቲ ውረድዎ ንመግነዚኡን መግነዚ ስጋኡኻ ከርበን ሙእሽቱ ንጹሕ ዓለባን አምጽኡ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት መሰከረ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ለታርገም በስብሐት ወሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋን ወሙታን ተሳሃለነ እግዚኦ ስብሐት ለወልድ ስብሐት ለመንፈስ ቅዱስ ዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ለይኩን ካብ ባርነት ኃጢአት ሓራውፃና በታ ስጋትያ ድማ ብሓይሊ መለኮቱ ናብ ሰማያት ናብ ናይ ጥንቲ ህላዊኡ ዓረገ ርእስኹም ኣብ ቅድሚ እግዚኣብሔር ኣምላኽና ኣድኑ ወጎይታን ልምነካ ንማልደካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትኻ ንጹሓን ሐዋርያትካን ቅዱስ መንፈስካ ዝሰደድካ ከምኡ እቲ ነፍስናን ስጋናን መንፈስናን ዝቅድስ ቅዱስ መንፈስካ ስደደልና ብኡ ካብ ኩሉ ኃጢአትና ንጹሓን ክንከውን ምኽሪ መለኮትካ
نمقبالك نقربن كماي منقستن حايلن مسقانا نزل عالمنا تكايو نتعالم كتقبلو زي تغقل قدس منفسك غسدلنا مش عبوتاتنا قدسان حواريا زعت غيو قال كيدان كذكر اب سمايات زلو خابونا سمكا يقدس منقستك تمصانا بلنا كنصوعك مهيركانا ايخا ازي منفس قدس ازي زي مرمرن قدل زي بلون ايمو كابل علي كابل عول سمايا سمايات يمصا نذهب السزي بارخ نذهب صوع زون يقدس نذهب السزي محوي سقا حاده ودخا يقبركم ونذهب صوع زي منتي حداق حد يقدمك حدا قبرو ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ نتنسى متانن نرس منقس سماعتن يوزل العالم يخن بزازياك منفس قدوس
زفلت كمان إيو حاسب لبي أعمق حاسبون مغنيات نجارو ركبن قداماين دحراين كنتاتو كنجر أي كإلن إيو كنسمعه بأنه خلمتن نسو بعلو بزعب أبون جزارو سنازن تولنا نزخبانا زو صدو سقاب ملباس نابز علم زمس مدحاننا بحق نسيو نيوت كل عالم أبقرانيو كم تسوت إذا ندحنا حنا ندحناتنا نسوع زلنا خان السئيو إذا بستزي كم تتريو زلهم زبسلان زدرقان زدهسسن زلكفن مدراوه بستي زيت ما يكونن انت عيدا إشوف حتيا زند ملكوته وحوئيو نعسن نعمستي زبلع بلا حو نحط عن زند دوعي حوئيو أتو محواتي مؤمنان أستوعدو جزارو سغمر مرو تتنققو كابانا قلبكا بسقعو نوري بنفسخا حتيا زلو وسبنتلو يكلكل أيمسا قال خابانا أبلبو كيم زلو وسبنتلو دما يفلا أبزا أيوكم اتنفسون سقعون زنسهقنا نقود أيومو يمسا يكبل እግዚአብሔር አምላክና መሐሪ እዩሞም እንተ ኃጢአቱ ይለምን ስመ መሐሪ ውእቱ እግዚአብሔር
ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም አሳነ ወጌጋየነ ከመ ክሳብ መወዳእታ ዓለም እዩ እንሆ ምሕረት እግዚአብሔር ነቲ ሓጢኣት ዓለም ዘርሕቕ ሓደ ወዱ ብምልኣኹ እዩ ንኻናት ኩሉ ማእሰረ ሓጢኣት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ ዝዕዩ ሕጂ ድማ ኦ እግዚአብሔር ኣምላኽና ሰማያዊ ኣቦና ካብ ማእሰርቲ ሞት ፍትሓና ለተቃወሙ አትቶ ርእሰክሙ ሕደጉ ክሕደገልኩም ይቕረ ክብለልኩም ይቕረበሉ እወ ናብ ጥፍኣት ከይተኣትዉ ጸልዩ ጥፍኣት ከዓ ኣብ ሰብነትካ ነውሪ ሓጢኣት ከሎካ ስጋዑ ብድፍረት ምቕባልን
دمو بزي مفرح مستاين ايو حجي خا بنصح لبن بتعد نفسن بطري سجان نعم مدهانيتنا نقرب نعقو نسجدن نجزا أيون سجدو لا እግዚአብሔር በፍርሃት እግዚአብሔር አብ ቁስል ነፍስና ስጋና መንፈስና ተፈውስ ንሳይኻ በአፍዓድ ወድኻ ብጎይታናን አምላኽናን መድኃኒናን ኢየሱስ ነቦና ጴጥሮስ ንስኻ ከውዒኻ ብንስኻ ከውዒዚያን ቤተ ክርስቲያን ካንጻየ ናይ ሸውላፍ ደጌታት ኣጋንንቲ ኸትዋን ከናውፅዋ ናይ ኩለን መፍትሕ መንግስተ ሰማያት ንዓኻ ክበልካዮ ምድሪ ዝኣስርካዮ ብሰማይ ተኣስሪ ኮይኑ ምትፈትሓ ኣብ ሰማይ ተፈትሖ ኮይኑ ዝበልካዮ ንስኻ ኢኻ ሰቡትን ኣንስትን ባሮት ከኩሎም በብስሞም ብቓል መንፈስ ቅዱስ ተፈትሑና ታዝወፅን ኹኑ ሓተን በደኛም ዝኾን ጉባኤ ብቓል ባሪኻውን بفتات مزيفتات تبدلوا قيتان زما قلقلتها أبوتاتي ناديتاتي نحواتي نحاتي ناتني خالبهم فما حتى نمكمها حتى نيام بدن يان زخون كنا عند باري خفتحني باب سلس قدوس أول منفذ قدوس تفتحنا تزوجن هنا حتى بدن يام زخون قاعد باري خون تفتحي خونو ومحارب على البزح مالت مفكر صبت خون كاكزابير أملاخنا نعلم حتى تترعقنا يسوتنا ناس مبارد كان الصحم تقبل نايزل العالم يود برانكا ونابرها لهم وقويتا كل حتى من حلق اللهم نسخة لو مفكر صبي خام مجابير أملاخنا بعل البزح مالت معت كازر حاجة محلت كاز بزح تادنا عين باري حتى تيسري اللي نقول لهم سوتنا ناس مبارد كون كابل نكمل قمنا بحنا وقويتا بالنزاربون بالنسرحون بالنحاسون كلنا عقد بدلناك حتى قلنا سريلنا نحسيلنا يقرب لنا جابير أملاخنا نسخة لو مفكر صبي خامو وقويتا فتحنا الناس تزوت أنا قبلنا نخلص وهم فتح يوم حتى تنجان زون كنا هنا قال هم فتحني وقويتا نفس باري خابون أنتونيو سعد نبصان باباساتنا ذكرهم أبا مكارس وأبا سينودا ذكرهم بترك مسلام حل ولنا وقويتا اللي كان باساتنا بسكوباساتنا غساوستن اللي أقواناتنا ناقص مزمران إننا قال الملكوساتنا ردان توارن زي بلن تختاماتن سبوتنا نسنا رجوتنا هتاناتنا بتقدر سبيت كريستيان كوي ممزلهم زخان كلهم ذكر بأمنة كريستوسنا عيون نفسات أقول تقوائماتك كلهم كريستوساويان نفس كلهم سماعات هذه الرسالة مقول حيمانة عرفوا زموتنا بوتاتنا نعتزاتنا نحواتنا نحتنا نذكرهم نفسهم مسابر هامي ساقني يعقوبنا نورنا أناهم كاب كل بدل المرقمن كاب حدث كاب حاسي خام محل موغازنا لحننا بغحلة برغزة مسكحة لوت هايمانة مسار ماويان كام متنبارا لحننا وقويتا سبب حيل اللي بالمستوعى لنا يمرنا عملنا كل ساعة كاب زفتاتنا ناخذ قبل سيطان كاب حج خسام نزلال فتيمنا من الحق ولنا وقيتا فقال كان ريت كان كل ساعة فسم هابنا سمنا ونس كلهم كل سنة سمايتاتنا منكس سماء أما تعرفي وزعبنا وقيتنا يسوع كريستوس مسؤول نصفص كل سنة مسكنا سلطان مزل كلام كل ساعة نزل على معلم آمين إزلي نعجز كلام بتغير جزية بزحلفة سجاب زودق دم زنتبه بعين محرت كانت سرني ناصر
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕቤት ርባታ ቅርበለሎም ከም ብትምህረት ካብ ንበለሎም ድምሰሎም ካብ ኩልኩ ካሰውሮምን ሓልዎምን ዝቐደመ ኣበሳኦም ሰላም ረልካ ኩኖም ነብሰ ምቅሮ ናብ ቅዱስ ቤተ ክርስቲያን ካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ሎምን ኩሉ ሰዓን ዘለኣለም ኣለ ተንስኡ ለጸሎት ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን ኣሜን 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 ክሳዕ ድሃረይ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእትና ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋን ደሙን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይ ምልዋጥን ብዘበን ጴንጤና ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ አሜን ኣሜን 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 እመን እውን መለኮት ካብ ትስቢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህወትን ንመድሓኒትን ንሕገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለኣለም ኣለም አሜን ኦ እግዚአብሔር ኣምላኸይ ባዘብለካ መስዋዕትኻ ለወድኻ ምእንታይ መይቱ እዩ እሞ በዚ ኩሉ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዓሎ እዚ ዝዛረብ ደም ናይ ባርያኻ ሓጢኣት ደሰስሪ ይኹን ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ከስምረካ
ኩናትን ሽግርን ተቐቢሉ እዩ ምስ ደሓንኩ ወይን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊን እዩ እሞ ጎይታ ንሱ ጽኑዕ ቀሳሲ ስለ ዝኾነ ምሕረት ክሃበኒ ብምኽንያት ኃጢአት ቀቲልኒ እዩ ካብ ሕይወተይ ካባኻ ክፈሊ ንዓይ ንምስሓዝ ካብ ዘይጸግብ ዘይቋርጥ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይ መድሓንየን ኢኻ እሞ ንዓይ ንባርያኻ ቁስ ነፍሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ተተትዐ ሰብነተይ ክትሓድር ዝግባእኒ ኮንኩን እሞ ኣነ ቈጢዕካየ ኣብ ቅድሚኻ እውን ክፉእ ስራሕ ሰሪሐ እሞ ባርያኻ ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ናይ ምምጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን ምሑይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሃኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መቆስን መፍረድና ይኹነኒ መሓረኒ ዳ ይቕረበለለይ ኦ ህይወት ዓለም ብስርየት ኃጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ምዕራፍ 7 ክፍሊ 1 ቁጽሪ 1 ናይ ሃገር ኤዶም ኤጲስቆጶስ ናይ ሐዋርያት ወደ መዝሙሩን ረድኢ ሄሮዶዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ። ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታት ተንስኢውን ረአይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለም እውን ነገሰ። ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚአብሔር ንሱ እዩ። ምስ ኣብን መንፈስ ቅዱስን ንኹሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህልው ዝኾነ እዩ። ኣብ ሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ሕጊ ንሱ እዩ። ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹሪ ነቢያት ኣብ መላእኽቲ ድማ ንጉስ ንሱ እዩ። ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ። እዚ ትንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ እዩ። ንህዝቢ እስራኤል ሙሴ ዝመርሖም ሕጊ እውን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ እዩ። ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ። ካብ ቅድስቲ ድንግል ማርያም ሰብ ኮይኑ ዝተወልደውን ንሱ እዩ። ኣብ ቤተልሔም ተወልደ በጭርቕቲ እውን ተጠቕለለ ኣብ መብልዕ ማል ደቀሰ ጓሶት ረአይዎ መላእኽቲ ኣመስገንዎ ሰብ ጥበብ እውን ሰገድሉ። ዮሃንስ ገለጾ ኣብ ፈለግ ዮርዳኖስ ኣጥመቆ ኣብ ምድሪ በዳ ተፈተነ እግዚአብሔር ምዃኑ እውን ተፈልጠ። ሐዋርያት ናብኡ ኣጋብአ ወንጌል መንግሥተ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ንዒንቲ ዕውራት ከአብርሀ ምውታት እውን አተንስአ። ኣብ ቤት ጸሎት አይሁድ መሃረ እቶም ህዝቢ አይሁድ ግና ኣይተኣመንዎን። ይሁዳ ኣሕሊፉ ኣሃቦ ኣሕሊቁ ካህናት ድማ ተቐበልዎ። ብስጋ ተሰቕለ ኣብ ዕንፀይቲ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ። ነቶም ዝሞቱ ትንሳኤኦም ነቶም ዝበስበሱ መድሓኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተባረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸጊዒኦም ንሱ እዩ። ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንኪሩቤል ዝፈጠረ
نسراويت ملائكة مراحيهم إجزابير أملاخ كاب أملاخ زخانة أملاخ كاب إجزابير أبز التولدة ود إجزابير قويتنا إيس كريستوس نقص ذل عالم نسو إيو كم تبدأ حراي زمن كاب إجزتنا قدس دنجل مريم كم التولدة زين تولنا كمو خانسو كاب إجزابير كم زمس أداقم يزين تولنا يوم نسو نخلو فترة سب بخور لدت إيو نسو خمسة أمي خمودمان نبوزحات هزبي أسقبه نسو خمسة أمي نماي ناوين اللويتو نتومر نابمر عز تعدمو استيوم قدمون إسرائيل كاب قبس خوص خلو كاب كوحي ما يستيوم نسون كريستوسيو داقماي كأبعلو قويتانا يس كريستوس نتوم بوزا أمنا نايزل ألم هوات زفلفل منفساو ماي هابنا نسو خمسة دخمة خمو دمانة توم زدخمو صور زخبدومن كم زعرفة نفلتنا نسو ود داويد كم زخانة كمو أملاخ داويد إيو نسو خابزر أبراهام كم زخانة كمو دما كرم أبراهام نبره أبغاز أوتوف كم زباللو كمو نسو أبغاز دك مزامرتو أوف فيلو منفس كدوس حضر اللوم نسو خمس جوهاي نهزبو حقوسن دستان هبه كم زت تحزن زت دهسسن كمونتهم كحزوا زدليو كما أخلهم كم زوسة كحزوا خم زي كقالوا نفلت أبعصوا مع سؤاتوا كخل كل ودما أي كقالون كم زدك كاسة كمون كم بحدش تنسى نبحر النفاسات قصص ومن عزز ومن منافستون تعززلو كم زماتا خمخاء تنسى نموتانا تنسى كم زتنسى خمخاء هياون مدحنن كونه أم مدري خمسة لاجسولون كم صرفون كمو أتمام سماعات زلوا يخبرون يمسكنون يعبيون يوم بزحمم سقات سغلة بحيل إجزابير دما هياو كونه إزد دما ملوكاتيو ناب تحت معمق مدري ورده نفسات سب مارخة كمون ناب سماعات عرقة نسو أب كل ملأخ نسو ناب مقابر نمتاو كمو تسيرو ترأي بسقاد عموتنبر نسكسوس نزل عالم هياو إيو سجى ويتنان مرحنا نيس كريستوسن بركة كلهم قدسانا بوتاتنا مسكولهنا يقول نزل عالم آمين يورد منفس قدوس بلايله بستوي شبيب لكاهن سجى منفس قدوس فنو بلايله ذاتي قدست بيت كريستيانو يولدو وقزوة على كريستوس يكون بعير الزبو من كرسو بجلو سلام لكم صادقان وسمعت لا يعرفكم بهايمان بوايانا أنتم وببزو تقز صاروا قدم فتاري بكل ساعات من الساعة كان ينسان موت سلام لكم صادقان ذات إلت كلكم بدوان السبب أسماء قدوس سماع وبر بعير الناس أنتم ذكرون بصروتكم بيت مريم تمعيزنا كريستوس وسقاه ودمه كونني كهاب الهاجر صدق كان لولد هاجر
وبنت كلهم ክርስቲያን ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ سبعتك ويعونك زياك فقاد بتأمنوا اسمها يا أنت قوت وسبو ولك سبعة العالم اسمها يا أنت قوت وسبو ولك سبعة العالم اسمها يا أنت قوت وسبو ولك سبعة العالم ولك سبعة العالم اسمها يا أنت قوت وسبوه ولك سبعة العالم اسمها يا أنت قوت
ይትነገር አበኒ ከመንሳእ ለሕይወት ዘንተ ሥጋ ወደመ ዘእንበለ ኩነኔ አበኒ ግበር ፍሬ ዘያሰምረከ ከማስተሪ በስባቴከ ወእየውለከ ዘገብር ዘዚአከ ፈቃደ በተአምኖ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ ሥሉስ ዘኢይትነገር አበኒ ከመንሳእ ለሕይወት ዘንተ ሥጋ ወደመ ዘእንበለ ኩነኔ አበኒ ግበር ፍሬ ዘያሰምረከ ከማስተሪ በስባቴከ ወእየውለከ ዘገብር ዘዚአከ ፈቃደ በተአምኖ እፄዋከ አበ ወእፄውእ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ለእግዚአብሔር ወቅዱሳኑ ሰብሕዎ በጽና ኃይሉ
ሰብህዎ በክሂሎቱ ሰብህዎ በከመ ብዝሃ በዩ ሰብህዎ በቃለ ከርኒ ሰብህዎ በመዝሙሩ በመሰንቆ ሰብህዎ በከበሮ በትፍሲ ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወመንፈስ ቅዱስ ለዓለሙ ለዓለመ ዓለም። ነአኩቶ ለእግዚአብሔር ቅድሳት ሆነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትመሃ ጸንዕን ዘንሴብሖ ለእግዚአብሔር አምላክነ። ንጉሰየን አምላኸየን ልዕለብለካ ኣለኹ ኩሉ ሰዓን ዘለዓለም አቡነ ስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቀረብ ንዘለዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስን የመስገን ዘለዓለም አለ ቅድስናኻ ክሳብ ስጋን ነፍስን መንፈስን ትሕት ንዘበሉ ሰሙትና ንስን ባሮትካ ናብ ልማኖኦም ጽንበል ብበረኸት ሰማያውያን ሓያላት መላእኽትኻ ንዓታቶምን ንዓታተንን ባርኽ ብኩሉ ምግባር ሰናይ ከዓ ምስኦም ኩን ምቕባል ቅዱስ ምስጢርካ ኣቦም ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስጋኦምን ነፍሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘሎካ ምስጋናን ጽንዓትን ምስኦን ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዜኒ
يبلو ملائكة السماء زبلعنايو قدس سغاخان ستنايو كبر دم كان ويتانان أملاخنان مدحانينان إيسوس كريستوس كم قالكا حاتياتنا دم سيسو أبي مانكا زغمت قبرلنا سغاي زبلعي دمي ستي مساي كنبريو أنا ومسخ نبريل كان أخمو زبلعنايو قدس سغاخان ستنايو كبر دم كان أملاخنا مودعتنا صديقو قد كازر قبرلنا بتوام سغاخا زي بلعنا دم كازي ستنازل لنا دما بجكاو هبوتن زلعلم مونتن كم زل فلتنا تردئنا نذهب كاننا غزيه نسحا قربان كم تقامل املاخنا سرح حجزنا اتا معلت مدحان حجي ايل كان اخمو نزا معلت زيا نزا معلت مدحان زيا كم تقامل املاخنا ودلنا مل دخامنا حيل كيغانا دما ارم انت ودقنا دما املاخنا اግዚአብሔር املاخنا منفس قدس كاليك اتنسانا نعالم سلام نزازلنا اي هاجر سلام نهاجرنا نحزبنا نغرابتنا من بنا سلام هبنا زبعلمنا نريو زلنا وقئن ورا وقئن هبابلان نفاسن من قدقات مدرن كل حما نجر املاخنا نابصبو قيرلنا ويتا محرت يخمو محرت كاوردلنا ويتا سلام يخمو سلام كاوردلنا بركات عدينا قدس رنجل مريم كفلنا بإذن ملائكة تحلونا كنتنا هواريات زمهر كايو أب سمايات تنبر أبونا سمايات تنبر أبونا سمكاي كدس ومسخات فاقام تعسماي قبل ما يديهم جعل تنقل على نمارنا إحنا نزمد الملامنا لو كنت حدنا لهم مثلنا سلاح لنا ربوات حننا بركة ريتتنا من قستنا حيث كان نزعالنا خيمان وعدنا بسم مريم ناكس قبل ملاصر أنت سلامنا كلهم إحنا نقلقي مسلمون نقلقي أدرك زعامير قويتا سلام لك الله ونسال سبتي خير ما تنقوم برغي ومن تتلقى يا بير زاري وهو مسجد دشمن حاجاتنا حقنا نفتو دغي كرسوس من تانا محل من النامين بسم الله وولد ومنفس قدوس أحد أملاك كما يوعيلكم دحن دوعيلكم روح فتارينا كاب سلمان نايليتي نبرهان معالتي بدحن سلامة سقاقيرو أبزريا مقدسو نسألوت نوداسيه نأملخو نقدس قربان
كنساتف قدوس فقادو سلازخون لنا ناي بحر مسقانا يبصحيو توم نقول سراحكم أوانزيفكم أوانزيفكن أبز قدوس بركات نمستاف أبزوريا مقدوسوس تقابأكم قعدحان مساءكم أتوم كتمسون نخالكم بسراح مخنيات بحمام مخنيات براح قبوتا مخنيات استفعل عليه كتمسو زي كالكم أبزز زلهم أخونكم بنك عدوان بتبعاتن كتكاتاتلو زلهم كا أتوبحبو زري إكزابير السيادة صادقان أثبت هوتان يغفلكم تبل قدست بيت خريستيان توم كنمس نخالنا جزي خلنا بشللتنتن بزي مقداسن زبخورنا خا كاب بزح نجر كاب بزح سقا كم زبخورنا تردينا أزمت جزية بذكالنا أبت قدوس مستير كنساتف نا إجزابير قدوس فقادي هنا لنا نلومي مسانا زتساتفو أبونا مجابي مستير سبحات كاب دبر هايل قدوس جبريل ناي إثيوبيا بيت كريستيان يومه بزيه بقداسي جزي كنيا غار كمي منان نچو غارا كنيا يتساتفو مغابه مستير سبحات كدبر هايل قدوس جبريل የኢትዮጵያ ቤተክርስቲያን ናቸው ሁሉ ጊዜ መምህር ነውና በውስጥ ቤተ መቅደስ ገብተው ቅዱስ ቁርባን ሲቆርቡ ሲገባቸው ለኛ አብነት ለመሆን ለሚመናን አብነት ለመሆን እንዳያችሁ እዚህ ጋር ከኛ ጋር ነው ቅዱስ ቁርባን የወሰዱና አባታችን እግዚአብሔር ያክብርልን ማዕርጎ ለዘላለም ይኑር ናይሎሚ ቃል እግዚአብሔር ቅዱስ ቤተክርስቲያን ሰሪዓቶ አቦና ዘንበብዎ ወንጌላዊ ቅዱስ ማርቆስ ኣብ ዘጻሐፎ ምዕራፍ 14 ካብ 32 ክሳብ 42 ጌተሴማን ናብ ትበሃል ቦታ መጹ ደቀ መዛሙርቱ ኸኣ ክሳዕ ዝጽሊ ንደቀ መዛሙርቱ ኸኣ ክሳዕ ዝጽሊ ኣብ ዝተቐመጡ በሎም ነጴጥሮስን ያዕቆብን ዮሐንስን ምስኡ ወሰደ ክጉህን ክትክዝን ከኣ ጀመረሞ ነፍሰይ ክሳዕ ሞት ኣዝያ ትጉህላ ኣብዚ ኮኑ ንቑሑ በሎም ቁሩብ ንቕድሚት ሕልፍ ኢሉ ኣብ ምድሪ ተደፍአ ዝከኣል እንተኾይኑስ እዛ ሰዓት ካብኡ ክትሓልፍ ጸለዮሞ ኣባ ኣቦይ ኩሉ ይከኣለካዩ እዛ ጽዋ እዚኣ ካባ ይሕልፋ ግናኸ ንስኻ ከም ዝደለኻዮ እምበር ኣነ ከም ዝደለይዎ ኣይኹን በለይ መፀ ደቂሶም ከኣ ረኸቦም ንጴጥሮስ ድማ በሎ ስሞን ደቂስካ ዶ ሓንቲ ሰዓት ክነቅሕ ዶ ይከኣለካን ኣብ ፈተና ከይተኣትዉ ንቑሖን ጸልዩን መንፈስ ተዳሊሎ ስጋ ግና ድኹም እዩ ከም ብሓድሽ ድማ ኸይዱ እቲ ኢልዎ ዝነበረ ቃል ጸለየ ተመሊሱ ኸኣ ኣዒንቶም ባዕዚ ዝነበራ እሞ ካልኣይ ደቂሶም ረኸቦም እንታይ ከም ዝምልስሉ ኸኣ ኣይፈልጡን ነበሩ እዩ ሳልሳይ መጺኡ ኸኣ በሎም ደጊም ደቅሱን ኣዕርፉን ይኣክል እታ ሰዓት በፂሓ እንሆ ወዲ ሰብ ኣብ ኢድ ሓጥኣን ክተሓዝዩ ተንስኡ ንኺድ እቲ ዘትሕዘኒ ቀሪቡ ኣሎ እዩ ትሰምዕ እዝኒ ዘላቶ ይስማዕ በለጎይታ ንደቀ መዛሙርቱ እዩ ኣብ ጌተሴማኒ እትበሃል ቦታ መፀ ምስ ደቀ መዛሙርቱ ኸኣ ክሳዕ ዝጽሊ ኣብ ዝተቐመጡ በሎም ጎይታናን መድሓኒናን ኢየሱስ ክርስቶስ ሙሉእ መዓልቲ ኣብ ቤተ መቕደስ ክምህር ሕሙማት ክፍውስ ለምጻማት ከንጽህ ይውዕል ለይተ ኸኣ ኩሉ ግዜ ብጸሎት ኣብ ጌተሴማን ይጽሊ ይሓድር ነበረ እዩ ንጸሎት ዝኸውን ፍሉይ ዝኾነ ቦታ ንጸሎት ዝኸውን ፍሉይ ዝኾነ ህድኣት ንጸሎት ዝኸውን ዘድሊ ፍሉይ ኣገልግሎት ከም ዘለዎ መምህር ሕጊ ሰራዕ ሕጊ ፈጻም ሕጊ ስለ ዝኾነ ንዓና ብግብሪ ጸልዩ ጥራይ ዘይኮነስ ብግብሪ ከመይ ኢልና ክንጽሊ ከም ዝግባአና ምሂሩና እዩ
كابتوم دك مزامرتو نسلسته فليو مساتهم وسدومين زوم سلسته دك مزامرتو فلوي صور زلوهم يوم فلوي صور كصورها بفلوي نخالوت ابنت كخونو نسلست يوم نبيتروسن يعقوب يوحنسن مسؤ وسيدوم بيتروس رئيس حواريات حلقه حوارياتيو يعقوب كاب دك مزامرتو نمجمريا غزي سماعتነት ዝተቀበለዩ ዮሐንስ ካ ድሕሪ ኩሎም ን100 ዓመት ጸኒሑ ኣብ ደስየት ፍጥሞ ብዙሕ ራእያት ትንቢታትን ዝገለጸሉ እግዚአብሔር ከተኮዘን ከጉህን ጀመረ ኩሉ ዝኽእል እናሃለወ ጓሄና ሓዘና ጾርና ሰቆቃውና ከጸውር ምእንቲ ኩሉ ዝኽእል እንዳኻለ እናሃለወ ጓሃየ ተከዘ ይብል نفسي كسعموت أزيات جهلا أبزخونو نقحو بلوم قرب نقدميت حلف إلو أم مدر ثدفة زكال تغينوس إذا ساعات زي قبايك تحلف إلو تسألي كبري مسقانا نعيخون كل جزية نمكران نفتنان بتعبيثن بجهران انتداءاتنا يو مدقنا كبيدي زخون سلازي كل جزية كم مكرا كاب شجر عدهنا سورنا بمكرا نحلف فقاد كان تغينوها نعوز خون سأجا حبنا إلنا كنصلي بجبري مهيرنا كاباي يحلفا زكال تغينو كاباي يحلفا انتخنا فقاد كامبر فقادي أيخون كبري نزخر سميخون بيتروس كما يجرو خمس ودقة نفلتنا حجي بتاعنا زخدخت كدو عيتخلونيهم سقام استقبلهم كن بتاعنا زخدخت كديهم كله أنا حجي السعبك كلهم من تخحدها أنا أيك حدكاني أنا مساخ موت ييلو بتعبيثنا تمكراس تقبله بزيتكم كأقوى نريوين سلازي كما يجرنا خمس جبعنا أبغزي صلوتنا انتاي كنبل كمز جبعنا كلمة مكرامس انتاي نجبر كمز جبعنا بجبري مهيرون نايل أبوي كله كالكايو إذا سوا زي أخبا يحلفا جناخه نسخة 5 دلخ يومبر أنا 5 دلخ هو أيهون ناي جبري ممهر نايو نعاي ندزي أمانكم نجبري إمانو سلازي كل جزء أنا إذن يدلي نحنا إذن ندلل لنا جناخه فقاد كامبر فقادنا أيهون نسخة إذا سجاز ختبنا ندلل لنا حجي جن فقاد كامبر فقادنا أيهون نزس أرز ختل عللنا ندلل لنا جناخه فقاد كامبر فقادنا أيهون كل جزء كبايت مهارو أرعتيك أسرو سلزبلنا كل جزء صلوتنا 5 خون إذا هبني إذا جبر اللي إذا قديلني إذا العللي كم بال كم تقدسنا بوثات كابويتا خاب هواريات استمهروا انتاي كم زاد لينا تفلتي خامو اتزاد لينا نجر هبنا انتاي كم زخبدنا تفلتي خامو اتزخبدنا نجر العللنا اتنعنا نتقم زمسلنا حيزنا يزلنا نعنا زود نخبرها زي كون نسون وسدلنا العللنا كنبلوي أبو كله يكالكاي إذا سوا زيا خباي يحلفا نسخة 5 دلخ يومبر أنا 5 دلخ هو أيهون ما صدق يسوم كأرخبهم نبيتروس دمابلو سمون دك إسكادو حنت ساعات نكهدو أي كالكاني سأليو إلو بجبري أبزي سأليو أبكن يوم حلف إلو النار أيوه كسليو عزيزو من ساتون جن بأبو دكيسوم قدامي صلوت وديو تمليسو ندعنا هذا كيسوم سنيهم وين بتقول لك زين أنا زكاة من نايل سجاخ شفت كله حج قرلو حج هرورالو حج ليت إزلو النابلة كنسل أبز حسبنا له جزية بتهكيت بزي مستوعال بمنفس بعزاز زبخورنا له جزية يوز الزخاخر النازل له ماله قويثانا مدحنا نيس كريستوس انتايلو نافتنا غيثاتوس
نقحن صليون منفس تداليلو سغاغنا دخومي كل جزية منفسنا كصلي كل جزية منفسنا كصوم يزدل منفس تداليلو كل جزية تدالوي سلازي كل جزية كنتن كقالو زلنا سغانا منفسنا كيوحطوي اندحر منفسنا نسغانا مريحو سغاوي من المماد نقرب نجار يزتقم نزا هيوت زيات رايل منفساو من المماد جن نزاز الله هيوت النتات مصن نخلتو يتقم سلازي منفس تداليلويم سغاغنا دخومي نتزدخمه سغانا بمنفسنا نتزدخمه منفسنا بمنفس املاخنا النبرتعوي سلازي افتنا خيتاتو نقحن صلي كل جزء كاب صلوتن كاب صومن كاب صلوتن تبخيرنا يردانا يردانا كل جزء هيودنا اب حدقالو اتزقاصونا اباي افدغ رخيب له مالت كم بحدش كيد دما اتيلو وزنبره قال صلي او ابوي كباي حلفا جن فقاد كامبر فقاد كا فقادي ايهوني تمليسو اعينتم بعزيز النبرامو كلا اي غزيه دقيسوم رخبوم انتاي كم زملو سلخا ايفلطون نبري نبيتروس انتايلو حنت سعدو مساي دو مبال تسئل سلازي منفس مبعزاز وحيتوم نبري انتاي كم زملو سلون يفلطو اي نبرون اتزمت حدغاغن قليل اي نبرن سالساي مسيو بلوم دقيم دقسون عرفون يأكل تاسعات بسيحة انه ودسب عبيد حتان كتحازي بلوم ولدنا انت يمزبلو وحج كيمسا مقدو وحج سرقي سلازي كل جزية صلوتنا انتاي كم زاد لي الناس خات فلتي خامو زاد لي النا نقر هابنا انتاي كم زخبدنا سخات فلتي خامو تزخبدنا نقر العللنا كم تقول تعيس كريستوس فقاد كا امبر فقادي ايخون مخنياتو بزحات قدوسان سبات بزصلي وصلوت ترى سبات راجي كونس بزصلي وصلوت تنسيهم بزصلي وصلوت كا تماهيروم يومين اب تاريخ قدوسان ابوتاتنا اولوجيس زبحال بحثاوي امني وغيرو نت امني الشيطو تمجيبو دخاتات مجيبو زنبر سب ني املاخ سب نيرويزو ابا دانيال زبحالو عبني املاخ سب امني صريبو الشيطو نفسخ يلو دخاتات هيبو كل غزي خمس خمجب مسرايو انتايلو مسليوم እግዚአብሔር ነባ አውለጅስ ብዙሕ ገንዘብ ሃቦይ ምክንያቱ እምኒ ወغيሩ እምኒ ሸይጥኳ ድኻታት ዝምግብ ዘሎ ገንዘብ ተሂብካያስ ንብዙሓት ድኻታት ከጸጉዩ ኢሎም እዮም ዝሓስቡ እግዚአብሔር ኩሉ ዝፈልጥ ከዓ እሞት ዝበልካዮ ክህቦስ ትወሓሶ ዲኻ እንኳን ነባ አውለጅስ ንኻልእ እኳ ትወሓስ ይወሓሶ مخنياتو انتايلو قال املاق حساباتي كاب حساباتكم مقدتاتي كاب مقدتاتكم فلي سلازي ابا دانيال سلا ابا اولجيس هابت خصلي يخلو ابا اولجيس كن ولا حنتا يفلطني كم قدمام امن خصربون هابت صربلو بوتا مسوفرو هابت بوتا صندوق ملو غنز ورق رخيبهم مالت شعنت ورق حيزم نختمات يوم بتزرخب ورق خا شمت تشيمون مالت نتخل زنبرم منفساوي غعزو نتخل زنبرم نخاتات ملاي نتخل قديفهم املاح جن حنت نفس خطاف اكواز فتوا يكونن نبا دانيال حدا راي يريهم مالت اتراي زراي وخا انتايو نغوس نغستات امن بر تقميتو ابا دانيال تسويعون كمزو اب كند اولوجيس ندانيال سقل وزبل وساني كابت منبر فرديك وهابي سمعي بر مسبالو مني اولوجيس سلامن تايكا دانيال اب كند اولوجيس يسقليلهم كحسبو جمري نتز حسبو وغن ناب እግዚአብሔር كل غزي حلمي راي كن حلم كلنا از مالتيو ازي يخيبلنا واملاح كاب شيطان تخينو ارحقلي نات كان تخينو ها غلصلي
ትምህርቲ ክኸውን ንኽእል ተግሳጽ ክኸውን ንኽእል ተስፋ ክኸውን ንኽእል ውሳኔ ክኸውን ንኽእል ስለዚ ናትካ እንተኾይኑ ግለጸለይ ናይ ሰይጣን እንተኾይኑ ከዓ ኣርሕቐለይ ስለዚ ኣባ ዳንኤል ሱባኤ ሒዞም ብዛዕባ እቲ ዝረኣኽዎ ራእይ ግለጸለይ እግዚኣብሔር ኣዘኪርዎም ቅድሚ ብዙሕ ዓመታት ኣውሎጊስ ዝበሃል ሰብ ከም ተዋሕሱ ስለዚ ዘኪሮም ናብቲ ዝነበሮ በዓቲ ምስ ከዱ ኣብኡ ኣይጸንሖምን ሰብ ይሓቱ ኣውሎጊስ ዝበሃል ዶ ትፈልጡ ይብሎ እንታይ ዝኾነ ኣውሎጊስ ዝበሃል መንፈሳዊ ሰብ መናኒ እምኒ ጸሪቡ እምኒ ሸይጡ ርእሱ መጊቡ ድኻታት ዝምግብ ዓብ ናይ ኣምላኽ ሰብ ኣይ ከምኡ ዝበሃል ሳ ኣይንፈልጥን ኢና እንታይ ደኣ ትፈልጡ ኣውሎጊስ ዝበሃል ስልጣን ሒዙ ድኻታት ከንብዕ ዝውዕል ፍትሒ ዘጉድል ድኻ ዝብድል ኣውሎጊስ ብኸምኡ ኢና ንፈልጦ እዩ ሽውዑ ኣባ ዳንኤል ውድቀት ናይ ኣባ ኣውሎጊስ ናቶም ምዃኑ እቲ ገንዘብ ሃቦ ኢሎም ዝጸለይዎ ንሱ ኣብ ጌጋ ከም ዘውደቆ ተረዲእዎ ሽዑ እንታይ ኢሎም ጸልዮም ወእግዚኣብሔር ንስኻ ብዝፈለጥካዮ ኣነ ግን ብዝመስለኒ ሰሪሐ እሞ ሓጢኣተይ ሕደገለይ ነባ ኣውሎጊስ ኣብ ውድቀት ስለ ዘውደቕኩ ከዓ ብዛዕባኡ ከዓ ይቕረበለለይ ነባ ኣውሎጊስ ከዓ ናብታ ናይ ቀደም ቦትኡ ናብታ ናይ ቀደም ድኽነቱ መለሶ ኢሎም ጸልዮም እቲ ዝነበሮ ስልጣን ናይ ዓለም ከም ዝንሪኦ ስለ ዝጋባተል ምስ ተገምተለ ብደም ብፍትሒ ስለ ዝሕተት እናሃደመ ኣብታ እምኒ ዝወቕሩላ ዝነበሩ ናይ ብሕትውንኦም ቦታ ምስ በጽሑ ኣዒንቲ ልቦንኦም ከፈተሎም ካበይ ዝመሰለ ውድቀት ከም ዝወደቑ ንእግዚኣብሔር ክንደይ ከም ዘሐዘንዎ ክንደይ ከም ዘጓሃይዎ ኣስተውዓሉ ኣብኡ ከዓ ሙሉእ ዕድሚኦም ብንስሓ ተመሊሶም ኣብቲ ናይ ፍጽምና ጸጋ በጺሖም ቅድስ ቤተ ክርስቲያን ናይ ቅድስና ዝኽሪ ጽሒፋት ኣሎ ክብሪ ንዝኽሪ ስሙ ይኹን ስለዚ ድኹማት ምዃንኩም ክትፈልጡ ውድቀት ሓያላት ዘክሩ ኣብ ውድቀትኩም ተስፋ ከይትቆርጹ ከዓ ትንሳኤ ረሲኣን ብንስሓ ዘክሩ ስለዚ እታ መልእኽትና 38 ወንጌል ማርቆስ ምዕራፍ 14 ቁጽሪ 38 ናብ ፈተና ከይተኣትወስ ንቑሑን ጸልዩን መንፈስ ድልው እዩ ስጋ ገና ድኹም እዩ ነቲ ድኹም ስጋና በቲ መንፈስና ክንመርሖ ነቲ ድኹም መንፈስና ከዓ ብመንፈስ እግዚአብሔር ክንመርሖ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳንን እስኩላህና ይኹን መልአከ ሰላም ኣምላከ ሰላም መድኃኒ ዓለም በዚ ዕለት እዚ ብህድኣትን ብኸምዚ ዝመሰለ ኣምልኾ ከነሕልፎ ስለ ዝረዳእና ስለ ዝደገፈና ቅዱስ ፍቓዱ ይኹነልና ንዝመጽእ ወርሒ ብድሓነ ሰላም ብጸጋ ብበረኸት ከነውዕሎ እግዚአብሔር ቅዱስ ፍቓድ ይኹነልና ዘለናዮ ቅነ ነዚ ሃገር ዝመርሕ ኣብ ምርጫ ዘለወሉ ግዜ ኩሉ ግዜ ከዓ ነቶም ናብ መሪሕነት ተምጾም መንፈስ ጥበብን መንፈስ ምስተውዓልን ግለጸሎም ንህዝብኻ ብሓቂ ብፍትሒ ብሰላም ክመርሑ በቲ ዝመርሕዎ ሰላም ከዓ ኣብ ቅድሚኻ ሞገስ ክረኽቡ ንሕና ከዓ ሰላም ክንረክብ ኢልና ኩሉ ግዜ ክንጽሊ ትወረ መን ሰዓረ መን ሓለፈ መን ተረፈ ንሱ እንተተረፈና ደሓን ወኣምላኽ ነቶም ናብ መሪሕነት ተምጾም መንፈስ ጥበብ መንፈስ ምስተውዓል ግለጸሎሞ ፍትሒ ከይጎድል ድኻ ከይብድል ሰላም ክሰፍን ንዓኻ እናጠመቱ ነቲ ዝሃብካዮም ጸጋ ነቲ ዝሃብካዮም ህዝቢ ብድሓነ ሰላም ክመርሕዎ ኢልና ኩላህና ንጸሊ ኣምላኽ ጸሎት ድኹማን ጸሎት ሓጥኣን ዘይንዕቕ ኣምላኽ እሞ ጸሎትና ሰሚዑ ከዓ ክምልስ እዩ ክብሪ ንዝኽሪ ስሙ ይኹን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ሕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ብስም ቅዱስ ስምካ ንጹሕ ሕሊና ብንጹሕ
وحلينا عبزوريا مقدس كان لونا نركبالو لدت بيتلين تمكت يوردانوس ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ ድኅነት ሥጋ ነፍስ በእጃ ሁሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ ቄፋሲካና በቄፋሲካና ጃጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕ ካብ በሰማይ በምድሪ በሰማይ በምድሪ እምነትና ንምጽናት ባዕልኻ ረዳእና ባዕልኻ ረዳእና መንፈስካ ብምልኣኽ ሃርቕ ጉባኤና ሃርቕ ጉባኤና ወሃብየ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እስመ ውእቱ ክብሮሙ ለቅዱሳን መድኃኔ ዓለም እስመ ውእቱ ክብሮሙ ለቅዱሳን መድኃኔ ዓለም አሰገዋ ለምድር አሰገዋ በጽድያ አሰገዋ ለምድር አሰገዋ በጽድያ
أملاخ خامه أملخك نبوس خامه انقسك نفسي نرمنا خبعوا داوي تلقينا بها بقرما تيتسي أقيم غادتي أملاخ እግዚአብሔር አምላክና ይሁን ከመይ ውዕልኩም ከመይ ቀኒኩም አምላክና ናብዚ ወርሓዊ በዓል መድሃኒ ዓለም ብሰላም ብጥዕና ሓልዩ ናብ ቅዱስ ቦትኡ ዝኣኻኸበና ክብርን ምስጋናን ንዕኡ ይኹን። በቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ካብ ንግሆ ማህሌት ክሳብ ሕጂ ቅዳሴ ምሳና ትካታተሉ ዘለኹም ድማ ኣብዘ ዘለኹሞ እቲ ፍጹምን ምሉእን ዝኾነ ሰላም እግዚኣብሔር ኣምላኽና ንዓኻትኩም ይኹን። ዝማሬና ዝማሬ መላእክቲ ተቐበለ ኣምላኽና ይቀበለልና። ኣቦና ኣቦይ መርጌታ ቃለ ሕይወት የስማዓልና። ኣብ ፈተና ከይተኣትዉ ንቁሑን ጸልዩን ዝብል ኣርእስቲ ገረመዮም ይሮምና እሞ ኣብ ፈተና ከይንኣቱ ፈተና ተጋጠመና እውን ነቲ ፈተና ስዒርናዮ ክንወፅእ ካብ ኣምላኽ ሓይሊ ምእንቲ ክንረክብ ከምቲ ተምሃርናዮ ክንነብር ድማ እግዚኣብሔር ንኹልና ይሓግዘና። ፍረ ህይወት እንፈርየሉ ይግበረልና። ነቦና ድማ ዕድመን ጥዕናን ይሃበልና። አባታችን መጋቤ ምስጢር ስብሐት በጣም እናመሰግናለን። ክህነታችሁ አገልግላችሁ እግዚአብሔር ይባረክ፣ እድሜ ከጤና ይስጣችሁ። በጣም እናመሰግናለን። አላይሞ መብጸለት ክንዓጹ በቲ አጽቡቅ አምሓርኛ ዛረባ ለዋስ ፍሽኽ ኢለና አምሓርኛ ዛረባ ታድቃል ተቻለ መጠን እናደርግ ተንዝካለና ይናገርና አራይ ሰና ለክርስቶስ በላይክሙ ጸገብክሙ ሰተይክሙ ወረወይክሙ በሰላም ውስተ አብያቲክሙ እግዚአብሔር የሃሉ ምስለ ኩልክሙ። ቅዱስ እግዚአብሔር አምላኽና ከካብ አባይትና ሙፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኸሞ ካብዚ ሙፃና ነና ቤትና ምእታውና ድማ ሰላም ግበረልና። ብቅድሜና መሪሕኻ
ድሕሪና ኸውኪብካ ብየማነ ጸጋምና ጋሪድካ ካብ ድንገት ካብ ሓደጋ ሓሊኻ ኣምላኽና መገድና መገዲ ድሓን መገዲ ሰላም ግበረልና ከምቲ ዝመጻናዮ ዘይኮነ ድማ ኣምላኽና ተቐዲስና ተባሪኽና ተመሊእና ካልኦት ሰባት ኮይና ናብ ቤትና ክንከይድ ድማ ንስኻ ሓግዘና ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ድማ ኣምላኽና ሓጢኣትና ደምሲሱ መወዳእታና ዘጸብቕ ኣብ የማንካ ዘቐምጥ ግበረልና እቶም ሥጋኻ ዘይበላዕና ደምካ ዘይሰተና ዘለና ድማ ብጀካኡ ህይወትን ዘለዓለማውነትን የለን እሞ ነታ ዝሃብካና መዓልቲ ንንስሓ ንቅዱስ ቁርባን ክንበቓላ ኣምላኽና ሕጂ እውን ሓግዘና ነቲ እንድሕሪኡ ዘትርፈና ዲያብሎስ ሕትመዓሙቕ የእትወልና ኩልና ቅዱስ ሥጋኻን ክቡር ደምካን ብንስሓ ክንበልዕ ንሰቲ ስኻ ፍቂድካልና ኢኻ እሞ ንሕና ድማ ፈቓደኛታት ኮይና ክንርከብ ንስኻ ሓግዘና ንዓለም ሰላም ነዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ጸናንዓልና ተጨኒቖም ዘለዉ ርህወሎም ድራር ደሲኢኖም ጠምዮም ጸሚኦም ዘለዉ ኣምላኽና ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም ብስጋ ብነብሲ ተኣስሩ ፍትሓልና ፋሕ ዝበሉ ኣክበልና ኣብ ወፍሪ ዘለዉ ድሓን ይእትወልና ኣብ መገሻ ዘለዉ ድማ ድሓን ምለሰልና ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ውሉድ ኣይተሃበና ቅዱስ እግዚኣብሔር ኣምላኽና ዝወለደ ኩሉ ይሕጉሰልና ናይ ደቅና ጸጽቡቕ ሪአና ጠጥዑሙ ድማ ስማዓና እዚ ቅንያት እዚ እዚ ወርሓት እዚ ስደትካን ስደት ኣዴኻን እንዝክረሉ እነስተንትነሉ እሞ ከምቲ ስደትካን ስደት ኣዴኻን መወዳእታ ዝገበርካሉ ንስደትና ንኸርተትና ድማ መወዳእታ ግበረሉ በረኸት ኣዴና ቅድስት ድንግል ማርያም ክፈለና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣሎና ስምካ ይቀደስ መንግሥትኻ ትምጻእ ፈቃድካ ትኩን ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢሞ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ሥጋኹን ድንግል ኢኺ ኣደ እግዚአብሔር ተባረክ ይታሰብ ሰላም ለክለኹ ንስኺ ካብ ንስርኽቲ ኢኺ ረማፀንኩም ርኺቡ ወምልዛ ጸጋ እግዚአብሔር ምሳኺ ወፍስቲ ደስ ይበል ኃጢአትና ንሓርገና ፍትወ ኢየሱስ ክርስቶስ ምንታና ምሕረት ለምንልና